ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። በልቀት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ተወልደ መብራህቱ፣ ሰላም፣ ሰላም፣ ሳቡ። ከም ሕጂ ዝሪኦኩም ዘለኹ ክንደይ ሓሊፍኩም? ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍ ዓበትና ናብ ቋሕሰም ሰዓታ፣ ኣፍ ዓበትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ሚኪ ስታቲለ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ኣቤት፣ ኣልሓምዱሊላህ፣ ሰላም፣ ኣማማ ዛራ። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዛ ፖስት ጌርናያ ዘለና፣ ሓለይቲ ክመስሉ ጉድጓድ ዝፍሕሩ ዝብል ኣርእስቲ ኢና ክነምሲ። ኣብዛ ኣርእስቲ እዚ ኣተኩር ኣቢልኩም ከምቲ ልሙድ ኣብ ኢንባክስ ሃይ በሉኒ። ኣብዚ ዘለኩም ሰፊሕ መረዳእታን መግለጽን ከኣ ኩሉ ግዜ ከምቲ ልሙድ ነቲ መደብና ኣብ ግምት ኣእቲኹም ናይ 1 ሰዓት ፕሮግራም ስለ ዘለና ሃይ በሉኒ ኢኹም። ድሕሪ እዛ ሓንቲ ሙዚቃ ክጋብዘኩም እየ። ስለዚ ናይ ሎሚ ምሸት ኣርእስትና ሓለይቲ ክመስሉ ጉድጓድ ዝፍሕሩ ዝብል እዩ። ስለዚ ሕጂ ኣብዚ ኣተኪርኩም ሃይ በሉኒ ኢኹም። እቲ ዕድል ንዓኹም ክበኩም እየ። ስጋዕ ሃይ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ፣ ጥዕምቲ ዝበልኩዋ ማለት እዩ። ኣነ ዝበልኩዎ እዩ ድኸውን ግን። ኦኬ። ዝገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ትገዳዳዕ። ተሻሞ ህዝበይ ብሓንሳብና። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽንጠልል፣ ዝወደቐ ንኽንተክል፣ ዓዲ ውዒል ኢድ ኩልኹም ሰላም፣ ሰላም፣ ሰላም። ከም ሕጂ ትኣትዉ ዘለኹም ካብ ኤ ስጋዕ ዜድ። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብ ኣትለይ ሕደጎ፣ ኩልና ትድሓኮ። ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዝወላወል። ዝገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ትገዳዳዕ። ተሻሞ ህዝበይ ብሓንሳብና። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብ ኣትለይ ሕደጎ፣ ቅልጽም ኩልና ትድሓኮ። ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዝወላወል። ከይንኸውን ዓዲ ውዒል ኢድ ዝወላወል። ከይንኸውን ዓዲ ውዒል ኢድ ዝወላወል። ከይንኸውን ዓዲ ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ እምበኣር ኣብቲ ኢንባክስ ክምለስ እየ። ሃይ ዝበልኩም ተለኹም ዕድል ክህበኩም እየ ማለት እዩ። ሕራይ። ኦኬ። ሃይ ዝበልኩም የለኹምን። ሕራይ እምበኣር ተኸታተሊ መደብና፣ መደብ ደቂ ሓደ ልቢ። ምናልባት እቲ ኣርእስትና እውን ኮምፕሊካቶ ኮይኑልኩም ክኸውን ይኽእል እዩ። ኩሉ ግዜ ጽሑፍ ንደራሲኡ ጥራሕ ስለ ዝኾነ፣ ምናልባት እዚ ናይ ሎም ምሸት ኣርእስትና ኩሉ ግዜ ከምዚ ኣውፂናያ ዘለና፣ ኣብዚ ማስ ሜድያ ኩሉ ግዜ ንከታተል እንድሕር ኮይንና፣ ኣብዚ ማስ ሜድያ እንታይ እዩ ዝመስል ዘሎ፣ መን እዩ ጸላኢና፣ መን እዩ ፈታዊና፣ ኩሉ ግዜ ኣብዚ ነካይዶ ምሉእ ሙሉእ ዕድሜና ንበሎ ዋላ ኣብዚ ሶሻል ሚድያ ክሳብ ዘለና ማለት እዩ። ክሳብ ኣብዚ ሶሻል ሚድያ ዘለና እንታይ እዩ ዝመስል እዚ ፕሮግራም እዚ? እንታይ እዩ ዝመስል እዚ ኣካይዳና ስነ ሓሳብ ናትና? ናበይ ገጽና ንኸይድ ኣለና? ብሓጺሩ ኩሉ መታን ክጥዕመና ኩሉ ግዜ ሓለይቲ ክመስሉ ጉድጓድ ዝፍሕሩ ዝበሃል ኣሎ። ከመይ ማለት እዩ? ሕጂ ምናልባት ኣነ፣ ብኣፎም ዝጥብሩ ግን ብጎረሮኦም መቓብር ዝበሃል ኣሎ ኣዘራርባ ኣብ ቅዱስ መጽሓፍቲ እንተሪእናዮ ማለት እዩ። ኣብዚ ናይ ኤሪትራውያን ጉዳይ ዝኾነ ንኤሪትራ ዝሓልየላ ብዘይካ ኤሪትራዊ 100 ካብ 100 ዝኾነ ይኹን ፍጡር ዝሓልየላ የለን፣ ብዘይካ እቲ ፈጣሪ ማለት እዩ። ፍጡር ብሰማይ ይምጻእ ብምድሪ፣ ብባሕሪ ይምጻእ ስግር ባሕሪ፣ ብደቡብ ይሃሉ ብሰሜን፣ ብምዕራብ ይሃሉ ብምብራቕ፣ ብዘይካ ኤሪትራዊ ንኤሪትራ ዝሓልየላን ክቡር ዋጋ ዝኸፈለላን ኣኽቢርዋ ክነብር ዝደሊ ክብርታት ናታ ዝዕቅብን ካልእ ፍጡር የለን ኣብዚ ዓለም። ሕጂ እዚኦም ኤሪትራውያን እንታይ እዮም ዝገብሩ? ክብርታት ናትና እዮም ዝዕቅቡ፣ ታሪኻ ከይብለል። ምኽንያቱ ኤሪትራዊ ታሪኻ ከይብለል፣ ሽማ ከይብለል፣ ዳግማይ ናብ መግዛእቲ ከይነምርሕ፣ ሓድነታ ከይብተን፣ ብኹሉ ነገር ሓድነታ፣ ማሕበራዊ ቁጠባ ናታ ከይህሰ፣ ኩሉ ግዜ ኣብ ውሽጡ ሃልሃልታ ዘለዎ ኤሪትራዊ ጥራይ እዩ። ካብ ኤሪትራ ወጻኢ ኩሉ ግዜ፣ ሓላይ መሲሉ ግን ጉድጓድ ናታ ዝፍሕር፣ ሓለይቲ ክመስሉ ጉድጓድ ናታ ከዓ ዝፍሕሩ ኣለዉ። ፎር ኤግዛምፕል፣ ነዞም ናይ በዓል ኢንታ መስቆርቆሪ ዝበሃል ምስል ኣቦታትና፣ እዞም ናይ ዘመንና በኸይቲ ዘለዉ ሰብ ቅልውላው መንነት፣ ቅልውላው መንነት ዘለዎ ጓል ይኹን ወዲ ብሰሜን ይምጻእ ብደቡብ ብምዕራብ ብዘይገድስ፣ ቅልውላው መንነት ዘለዎ ሓላይ ናይ ህዝቢ ኤሪትራ ዝመስል፣ ሓላይ ናይ ሃገር ኤርትራ እዩ ዝመስል። ንሳቶም ግን እንታይ እዮም? ሓለይቲ ክመስሉ ግን ናታ ጉድጓድ እዮም ዝፍሕሩ። ከመይ ማለት እዩ ጉድጓድ ምፍሓር? ብታሪኻ እንድሕር ትጻወት ኮንካ፣ ሃገራዊ መንነት ናይ ኤርትራ እንድሕር ዘይተኽብር ኮንካ፣ ንሃገራዊ መንነት ዝተኸፍለ ዋጋ እንድሕር ዘይተኽብር ኮንካ፣ ንሃገራዊ መንነት ዝተኸፍሉ ሰማእታት እንድሕር ዘይተኽብር ኮንካ፣ ናይ ሃገራዊ መንነት ወይ ናይ ሃገር ሰንደቕ እንድሕር ዘይተኽብር ኮንካ፣ ኣብታ ሃገር ዘሎ መንግስቲ እንድሕር ዘይተኽብር ኮንካ፣ እዚ ኩሉ ግዜ እንታይ እዩ? እዚኦም ሓለይቲ ክመስሉ ግን ጉድጓድ ክፍሕሩ ዝሓድሩ ኣየኖት እዮም? እዞም ሰብ ኢንታ መስቆርቆርቲ ንበሎም። በዓል ኢንታ ኩሉ ግዜ ክስቆርቁር እዩ ዝነብር። ሓደ ናይ መንነት ቅልውላው ዘለዎ፣ ካልኣይ ኣብ ኤሪትራ ኣቢሱ ዝመጸ ኩሊት ኣሕዋቱ ዝሸይጥ፣ ኣዒንቲ ኣሕዋቱ ዝሸይጥ፣ መንነት ናይ ኣሕዋቱ ዝሸይጥ፣ ብስም መንነት ናይ ሃገር ኤርትራ፣ ሸይጡ ንሱ ክነብር ዝደሊ፣ ኣሕዋቱ እናሸጠ፣ ታሪኹ እናሸጠ፣ ዘሎን ዘየለን ኣብ ኤርትራ እናሓሰወ ዝነብር፣ እዚኦም ኩሉ ግዜ እንታይ እዮም? ሰብ ኢንታ መስቆርቆርቲ እዮም። ምኽንያቱ እዚኣቶም እታ እንኮ ሓንቲ ዘላቶም ዕላማ እንታይ እያ? ንኤሪትራ ሓላይ ተመሲልካ ጉድጓድ ምፍሓር እዩ። ሓድነታ ከይህሉ ምብትታን። ሓድነት ክንብል ከለና ማሕበራዊ ቁጠባ ናታ ከም ዘየለ ምግባር። ኣብ ኩሉ ጽፍሕታት መሓውር ናይቲ መንግስቲ፣ ኣብዚ ደደዊልካ ቴሌፎን እንዳደወልካ፣ ኣብዚ ኾንካ ንኤርትራ ደይሽማ እንዳቐላቐባእኻ፣ ንሃገራዊ መንነትካ ጠቕላላ ደየለ ምግባር። ሕጂ እዚ ኩሉ ግዜ ኣየኖት እዮም እንድሕር ኢልና፣ እቶም ብናይ ቅልውላው መንነት ዝሳቐዩ፣ ንኣብነት ከም በዓል መሓሪ፣ ተስፎም መሓሪ ዝበሃል፣ ከም በዓል ኣለም ዝበሃል ኣሎ። ኣለም ድሕሪ ሸር በሎ እታ ወዲ ድብል ናይ መንነት ቅልውላው ዘለዎ ዋላ ንሶም። ከም በዓል ሳሚ ቤስቲ ናይ መንነት ቅልውላው ዘለዎም እዚኣቶም እውን ብዙሓት። ሕጂ ከም በዓል ችሮስ ወዲ ችሮስ ናይ መንነት ቅልውላው ወይ ከዓ ሃገራውያን ተመሲሎም ኣብ ውሽጥና ዝኣትዉ፣ ከም በዓል ኣነፊሎስ መስኪቶ፣ ከም በዓል ጠበቕ ማለት እዩ፣ እቶም ናይ መንነት ቅልውላው፣ ከም በዓል ሳሙኤል መን ኢኹም ትብልዎ እዚ ሆሆ ትብል፣ ከም በዓል እዚኣ ደሓነት ዶ ገለ ትብልዎ ንዓጋመ ወዲ ዓጋመ፣ ከም በዓል ናይ ስግረዶብ ኩሊት በሊዕኻ በሊዕኻ ከም በዓል ቴድሮስ ዘርኡ ዶ፣ ከም በዓል እዛ መን ኢኹም ትብልዎ ጉዕ ዶ ዋላ ጉዕ ደይበሰለት መንደሪን ትብልዋ ዶ መን ኢኹም ትብልዋ ሰበይቲ ዓባይ ደላ ኣእምሮኣ ዝሰሓተት። እዚኦም ኩሎም እንታይ እዮም ሕጂ ሓለይቲ ክመስሉ ኩሉ ግዜ ጉድጓድ እናፈሓሩ ከይደቀሱ ዝሓድሩ ንጥፍኣት ህዝቢ ኤሪትራ ማለት ሓድነት ህዝቢ ኤርትራ ክብትን ዝደሊ ናይ ሃገራዊ መንነት ክብሪ ዘይፈልጥ ኣመጻጽኣ ሃገር ዘይፈልጥ ኣተዓቓቕባ ሃገር ክፈልጥ ዓቕምን ብቕዓትን የብሉን። ኣብ ልዕሊ ኤርትራ ዝተኸፍለ ዋጋ ንስለ ናጽነት ኤርትራ ዝተኸፍለ ዋጋ ዝሕምሞን ዝፈልጥን ሰብ ብዛዕባ ኤርትራ ሕማቕን ጽቡቕን ክዛረብ ኣይደልን እዩ። ነፍሲ ወከፍ ኤሪትራዊ ንሕና ኣብዚ ዘለናዮ እንተ ንሕተት ኔርና ብሃገራዊ መንነትና ወይ ኣበርክቶ እንተ ንሕተት ሓሓደ ፊስቶ ረሃጽ ምስተኣወድና ኔርና ብኤሪትራ። እዛ ሃገር እዚኣ ኣቦ ዘይብላ ዝዓበየት ዝሰኽተመት ቆልዓ እኮ ኣላ። ኣደ ዘይብላ ዝዓበየት ዝሰኽተመት ቆልዓ እኮ ኣላ። እዛ ሃገር እዚኣ እኮ ኩሉ ግዜ እንተሪእናዮ እኮ ሓውን ሓብትን ዝሰኣነት እኮ ኣላ። ውላድ ዝሰኣነት እኮ ኣላ ኣብዚ ሃገር እዚ። እዛ ሃገር እዚ ንምንታይ እዩ? ንሓድነት ህዝቢ ኤርትራ እዩ፣ ንልእላውነት ህዝቢ ኤርትራ እዩ። ንኽንነብር ኣብዚ ዓለም ዝኾነ ሰብ ሃገር ንምንታይ የፍቅር? ክጸድቕ ኢሉ ሃገር ሰብ ከይፍቅር ኣይትዓሹ። ብሃገር ጽድቂ የለን። ሃገር እንተፍቂርካ፣ ሃገር እንተኽቢርካ፣ ተኸቢርካን ተፈቒርካን ክትነብር ኣብዚ ዓለም ኢኻ ሃገር ተፍቅር እምበር፣ ስኻ ገነት ወይ ጀና ክትኣቱ ዝበሃል ነገር የለን። ነብሲ ወከፍ ሰብ ኣብዛ ዓለም ስለምንታይ ኣሜሪካውያን 24 ኣሜሪካ፣ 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 ኣሜሪካ ብሉ፣ ባንዴራ ናቶም ኣብ ቴኖ፣ ኣብ መሸማዕ፣ ኣብ ዝኾነ ንዓኻ ክህቡኻ ደልዩ ዋላ ስሚ ሃለዋ፣ ከኒና ሃለዋ፣ ባንዴራ ኤርትራ ኣለዋ፣ ባ ናይ ኣሜሪካ ኣለዋ። ስለምንታይ? ሰንደቕ ዕላማ ናቶም ኣብ ዓለም ተኸቢሩን ኣብ ዓለም ተሓፊሩን ክነብር፣ ኣብ ዓለም ተፈሊጡ ክነብር እዩ። ስለዚ ንኽጸድቁ ኢሎም ኣይኮኑን ፓብሊክ ዝገብርዎ ናይ ኣሜሪካ ባንዴራ። ካናዳ ናይ ስርናይ ናይ መን እዩ? ናይ ካናዳ እዩ። ኣብ ናይ ኣሜሪካ ናይ ካናዳ ስርናይ፣ ኣብ ናይ ካናዳ ስርናይ ግን ናይ ኣሜሪካ እንታይ ኢኻ ትረክብ? ናይ ኣሜሪካ ባንዴራ ኢኻ ትረክብ። ኣብ ቴኖ ናይ ዘይቲ ናይ መን እዩ? ናይ ኩሉ ዓለም እዩ። እቲ ባንዴራ ግን ናይ መን እዩ? ናይ ኣሜሪካ እዩ። ስለምንታይ ሕጂ ኣሜሪካ፣ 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 ኣሜሪካ ኮይኑ ኤምፓየር ናይ ዝደለናዮ ኮይና ኣላ ማለት እዩ። ስለዚ ሕጂ እንታይ እዮም ባንዴርኦም ስለምንታይ ኣኽብሩ ኣሜሪካውያን? ልዕሌና ዋጋ ከፊሎምላ ኣሜሪካውያን ንባንዴርኦም ልዕሊ ዓለም ከቢራ ክትነብር ስለ ዝደለዩ። ስለዚ ዋይ ንሕና ልዕሊ 100,000 ሰማእታት ዝኸፈልናሉ፣ ልዕሊ 200,000 ስንኩላን ዝኸፈልናሉ፣ ልዕሊ 1 ሚልዮን ህዝቢ ኤርትራ ክርተት ኢሉ ዝተሰደደሉን ዝጠመየሉን ዝዓረቀሉን ባንዴራ ዋይ ነኽብር ንሕና? ስለምንታይ ነኽብር? ስለምንታይ ንሰንደቕ ዕላማኻ ኣይተኽብሮ? ሰንደቕ ዕላማ እኮ ናይ ሓንቲ ሃገር ክብሪ መግለጺ እኮ እዩ። ስለምንታይ ታሪኽካ ኣይተኽብር? ታሪኽ ማለት ንምንታይ ደኽብረካ? ንዓኻ ቅድም እዩ ደኽብረካ። በዲኡ ዶ ሰብ ዝጽዋዕ እዩ? ታሪኽ ዘይብሉ ሰብ ልክዕ ከምኡ። በዲኡ ዝጽዋዕ ወዲ ከልብን ወዲ ኣድግን እዩ ኣብ ዓድና። ጓል ክስተ ከልብና እያ፣ ወዲ ክስተ ኣድግና እዩ ዝበሃል። በቡ እዩ ዝጽዋዕ ዝኾነ ሰብ። ስለዚ ብታሪኽና ኢና ኸዓ ንሕና ንጽዋዕ፣ ብታሪኽና ኢና ኸዓ ንሕበን። ታሪኽ ዘይብሉ ሕብረተሰብ ኣብዚ ዓለም ክነብር ስትረፍ ስም እውን የብሉ። ኣቦ ዘይብሉ ሰብ ስም ናይ መን ጽዋዕ? ናይ ኣዲኡ። ወዲ ዘኽስቶ ማለት እዩ። ደቂላ ተምጽያቶ ካብ መን ይጽዋዕ? ወዲ እዚኣ ወዲ ክስቶ፣ እሳ እያ ትፈልጦ ኣቦኡ። ምኽንያቱ ስለ ዘይፈልጦ ብሽም ኣቦ ይጽውዕዎ እዩ። ሕጂ ንሕና ኩሉ ግዜ እንተሪእናዮ ሃገራዊ መንነትናን ሃገርና ንምንታይ ኢና ነኽብር? ንሕና ታሪኹ ዘየኽብር ኤርትራዊ የለን። ብዘይካ ብመንነት ቅልውላው ድሳቐ ሃገራዊ መንነቱን ሃገራዊ ታሪኹን ኣየኽብርን እዩ። ወያነ እንተለምዐት ኣብ ወያነ፣ ወያነ እንተጠፍአት ናብ ኤርትራ ብኽልተ ኢዶም ዝበልዑ፣ ኣብ ውዑይን ዝሑልን ኢዶም ዝእትዉ እዮም እዚኦም። ሓለይቲ እዮም ግን ዝመስሉ እዚኦም፣ ንህዝቢ ኤርትራ ግን ይሓልዩ እዮም። ታሪኹ ዘየኽብር ህዝቢ ኤርትራ፣ ንታሪኹ ዘየኽበረሉ ሰብ ንሰብ ኣኽብሮ እየ ንኤርትራዊ እንተበለኒ ዋላ ሓንቲ። ንሰላም ኤርትራ ዘይምነ፣ ንህዝቢ ኤርትራ ምነ፣ ንሃገር ኤርትራ የፍቅራ እየ ድብለኒ ሰብ ሓሳዊ። ኩሉ ንሕና ክነቕልበሉ እንድሕር ኮይና፣ ብዝያዳ ኣብዚ ዘለናያ ዘመን፣ እዞም ብናይ መንነት ቅልውላው ዝሳቐዩ ኣኽላባት ናይዚ ፌስቡክ እንተሪኢኹሞም፣ ኩሎም ናይ ሃገራዊ መንነት ቅልውላው ዘለዎም እዮም። ሰብ ኢንታ መስቆርቆርቲ እዮም። ኣብ ሃገር ኤርትራ ሰሪቖም ብረት ዝመፁ፣ ኣብ ሃገር ኤርትራ ኣቢሶም ሰብ ዝመፁ፣ ገለ ሰብ ቀቲላ ዝመፀት፣ ገለ ኩሊት ሸይጣ ትነብር ዘላ፣ ገለ ኣብ ስግረዶብ ጌራ ገዛ ደስርሐት እሞ ነቲ ገዛ ስለ ዘይትረኽቦ፣ እዚ እንታይ ብድሕረይ ሳዕሪ ትብቆላ፣ ኣንታ ውፅዕ ህዝቢ፣ ኣንታ ውፅዕ ህዝቢ፣ ውፅዕ ህዝቢ ኩሊት እንዳሸጥካ ውፅዕ ኣይበልካዮ። ውፅዕ ህዝቢ ኤርትራ ዋጋ ዝኸፈለሉ ታሪኹ እናበለልካ ንህዝቢ ኤርትራ ኣይተኽብሮን ኢኻ። ውፅዕ ህዝቢ ኤርትራ ዋጋ ዝኸፈለሉ፣ ደም ዓፅሚ ዝኸፈለሉ ናይ ደቁ ባንዴራ እንዳቃፀልካ ውፅዕ ህዝቢ ትብሎን ኢኻ። የለን፣ ከምዚ ዓይነት ታሪኽ የለን ኣብ ዓለም። መንግስቲ ኤርትራ፣ መንግስቲ ኤርትራ ዲክታተር፣ ዲክታተር እንታይ ምዃኑ ትፈልጦ ኢና። መን እዩ እቲ መንግስቲ ኤርትራ ቅድም ትፈልጦ ዶ? መንግስቲ ኤርትራ መን እዩ? ኣበይ ይርከብ? እንታይ ይመስል መንግስቲ ኤርትራ? እንታይ ይመስል ስነ ሓሳባትና? ሕጂ ንሕና ኩሉ ግዜ እዞም ንሪኦም ዘለና ከም በዓል ኣሰና ዶ፣ ከም በዓል ኤርሳት ትመጽእ ዶ፣ ከም በዓል ገለ ዶ፣ እዚኦም ኩሎም ሃገራዊ መንነት ዘይብሎም፣ ብቕልውላው ዝሳቐዩ፣ ብነብሰ ምትሓት ዝሳቐዩ፣ ከይደቀሱ ዝሓድሩ እዮም። ኣብ ኤሪትራ ንፈልጥ ኢና። ላህጃ ናይ ዓንሰባ ተዛሪቡ ዓንሰበታይ ዝብል ሰብ የለን። ላህጃ ናይ ለጎ ተዛሪቡ ለጎታይ ዝብል የለን። ላህጃ ናይ ሰራያ ተዛሪቡ ሰራያታይ፣ ላህጃ ናይ ኣኮሎግዛይ ተዛሪቡ ኣኮሎግዘታይ፣ ላህጃ ናይ መንሳዕ ተዛሪቡ መንሳዕታይ ኣይኮነን። ኣብኡ ተወሊዱ ዝዓበየ ኣረሜን ወዲ ትግራይ ኣሎ። ሓደ ካብኦም ዝሸር በሎ ዝብለኩም ሕጂ፣ ኣነ ወዲ ካርነሽም ዶ ወዲ ገለ በልኩም ትግራዋይ። ከም በዓል ሳሚ ቤስት ዶ ገለ መለት ትግራዋይ። ሳሚ ቤስት ኤርትራዊ መሲልኩም፣ ተወሊዱ ስለ ዝዓበየ ምስኡ ደድሕሪኡ ትጎዩ ኣለኹም። ትግራዋይ እዩ ግን። ንረብሓ ትግራይ ግን ከይደቀሰ ድሓድር፣ ሙሉእ ለይቲ ምስ በዓል ሃይለ ክሰርሕ ድሓድር፣ ምስ በዓል ደብረ ዘይቲ ኮይኑ ክራኸብ ድሓድር። ንስኻትኩም ግን እወ ኢልኩም ናይ ዩቱብ መሸቀጢ ኾንኩሞ፣ ኣብኡ ኮንፊልኩም ትልፍልፉ ትውዕሉ። ከም በዓል ሳሙኤል ዓጋመ። እሱ ብዛዕባ ትግራይ ዘገድሶ ብዛዕባ ኤርትራ ኣይኮነን። ኣነ ነፍሲ ወከፍ ክተስምሩሉ ዘለኩም ብቐይሕ ቢሮ። ሰብ ጸልየዮ ኣነ ክንዲ ፍረ ኣድሪ ደይና ትኽቦ ይደልን እዩ። ሄኖክ ዝፈሊጥዎ እንካ ነይሩ። ሄኖክ ዝንበር ቀደም ፈሊጥዎ። ሄኖክ ዝንበር ቀደም ከምኡ ኢልዎ ከጸልም ኢለ ኣይኮንኩን። ሕጂ ግን ክሕግዘና ኣለዎ ምሳና። ሕጂ ግን ምሳና ክሰርሕ ኣለዎ። ሰብ ጸሊእዎ ኢለ ደይጸልእ ንሰብ ኣነ። ኣነ ብዛዕባ ሃገረይን ሃገራዊ ድሕነተይን ግን መን ይኹን ወዲ መን እቲ ንህዝቢ ኤርትራ ክመስሎ ዝኽእል ሓበሬታ ምሃብ ስርሐይ ከምኡ እዩ። መን እዩ ንኤርትራ ኣንጻራ? ኣንጻር ህዝቢ ኤርትራ ሎሚ ዝተዛረብክዎ ብሓሶት ብጸለመ እቲ ሓቂ ከይረኸብኩም ሓዲርኩም ኣይትፈልጡን ኢኹም። ሓቂ ዘይብሉ ሓበሬታኻ ከመሓላልፍ ንዓይ ክፈኩስ ኣይደልን እዩ። ክፈኩስ ኣይደልን እያ። ንሃገር ኤርትራ ለይትን ቀትርን ከጥፍእ ዝጽዕር ሰብ ንህዝቢ ኤርትራ ምፍላጥ ማለት ንሰብ ኣነ፣ ኣነ እንዳበልኩ ኣብዚ ሜድያ ዝለዓለ ክብሪ ክረክብ፣ ዝለዓለ ሽም ክረክብ ሓሲበን ሓሊመን ኣይፈልጥን እየን። ከምኡ ኸ ኣይኮንኩን። ካልእ ስለ ዝፈልጥ ግን ኣብቲ ግንባር ዘሎ ንስለ ሃገር ጽድሕ ዝብል ዘሎ እሱ እዩ። ኣነ ኣይበለን፣ ኣነ ክብል ኣይደልን እየ ብዛ ኣነ። ኣነ ከዳዕ ክብል እኽእል እየ። ኣነ ጅግና ግን ኣይብልን እየ ኣነ። ብረት ጀጋኑ ራሕሪሐ መፅየ፣ ኣነ ጅግና እየ፣ ኣነ ንፉዕ እየ፣ ኣነ በሊሕ እየ፣ ኖ። ኣብቲ ግንባር ዘለዉ ተረተርባ ድመ ኣዕፅምቲ ሰማእታት ራሕሪሐ መፅየ ጅግና ክመስል ኣይደልን እየን። ኣብዚ ዘለኒ ግዜ፣ ኣብዚ ዘለኒ ሰዓት ግን እቲ ሓቀኛ ዝኾነ ምንጪ ሓበሬታ ንሓድነትና ከትርር ዝኽእል፣ ንህላዌና ከትርር ዝኽእል መን እዩ፣ ወዲ መን እዩ፣ እንታይ እዩ ስርሑ፣ እንታይ እዩ ዕላማ ግን እቲ እሙን ዝኾነ ምንጪ ኣብ ሓቂ ዝተመርኮሰ ንህዝቢ ሎሚ እንድሕር ኣመሓላልፍዮ ድሕሪ 2 ዓመት ዋላ ሕጂ ጽረፉኒ ድሕሪ 2 ዓመት ግን ሄኖክስ እንካ ከምዚ ኢልና ነይሩ። ሓቁ እባ ሄኖክስ ከምዚ ድብል ብመንገፍገፍኩም ክትነፍሩ እምበር ብመንገፍገፍ ሄኖክ ክነፍር ዝኾነ ሰብ ክፍቅር ኣይደልን። ሽመይ ከልዕል ደሊ ሰብ ኣይደልን እያ። ብልሳንኩም እምበር ብልሳን ሄኖክ ክትዛረቡ ኣይደልን እያ። ናተይ እዩ እዚ፣ ካብ ልሳንኩም ዝነውሕ ልሳን ኣለኒ፣ ግን ኣብ ከምኡ ይኮነን። ኣነ ንህዝብን ሃገርን ዝጠቅም እቲ እንኮ ኣብዚ ሜድያ ዝሰርሓሉ ብግቡእ ዝጥቀመሉ ተን ዘለዋኒ ሰዓታት ንህዝበይ ከንቂሐ ክውድበሉ ወይ ከዓ ነቂሐ ተወዲበ ዝወፃሉ ሰዓታት እየ ዝጥቀም ኣነ። ኣነ ኣነ ክብል ኣይደልን እየ። ኣነ ደብል ታሪክ እውን የብለይን። ታሪክ ኣሎ ኣብቲ ግንባር ባድመ፣ ታሪክ ኣሎ ኣብ ግንባር ቡሬ፣ ብሓንቲ ማይ ጆልን ወርሒ ዝገብሩ ኣብኡ እዩ ዘሎ እቲ ኣነ ዝብል። ኣነ ክብል ኣይሰማዕክዎን እዚ። ስለዚ ምናልባት ኣብዚ ሶሻል ሚድያ ናይ ኩንታል ኸውን ቀመም ተለኺኻ መፂኻ፣ ናይ ኩንታል ኸውን ቲንታ ጌርካ መፂኻ፣ ኣነ ኣነ ክትብል ኣብዚ ጓል ወዲ ከምኡ ዓይነት ባህሪ ይብለይን ሄኖክ። ከምኡ ከዓ ክኸውን ኣይደልን እየ። ነፍሲ ወከፍ ኤርትራውን ከምኡ ክኸውን ኣይደልን እየ። ንጹህ ክኸውን ኣለዎ። ተዚ ዘቕርቦ ከዓ ንህዝቢ ኤርትራ ክጠቅም ክኸውን ኣለዎ። ብሓሶት ንሰብ ጸሊእኻዮ ደይናቱ ይትሃቦ። ሓሳዊ ኩሉ ግዜ እናሓደረ እዩ ትፈኩስ። ሓቀኛ ኹን። ኩሉ ሰብ ከኽብረካ እዩ። ንግዜኡ ክጸልኣካ እዩ። እቲ ሓቂ ምስ ፈለጦ ግን ክስዕበካ እዩ። ስለዚ ሕጂ እንታይ ኣነ ምባል እየ እዚ ንዓኹም ንጹር ዝገብሮ ዘለኹ፣ እዚ ሎሚ ኣነ ዝዛረቦ ዘለኹ፣ እዞም ናይ መንነት ቅልውላው ዘለዎም ካብ ትግራይ ዝውለዱ፣ ከም በዓል መሓሪ ተስፎም፣ ከም በዓል ችሮስ ትብልዎም፣ ከም በዓል ኣለም ትብልዎ፣ ዓለም መንደመነ ትብልዎ፣ ሻርባላታ ወዲ ትብል፣ እቶም ናይ ዓጋመ፣ ከም በዓል ሳሚ ቤስ ናይ ዓጋመ ዘርኢ ዘለዎ እየ ዝብለኩም ዘለኹ ሕጂ። እቶም ናይ ዓጋመ ዘርኢ ዘለዎም ገሊኦም በዴታቶም ዝጽውዑ፣ ከም ናይ በዓል ወዲ ጣባ በዴታቶም ዝጽውዑ ማለት እዩ። ሕጂ እዚኦም እንታይ እዮም? ንህዝቢ ኤርትራ፣ ወያነ ስለ ዝጸረፈ ኩሉ ሰብ ኤርትራዊ ዝመስሎ፣ ህዝቢ ኤርትራ ዘፍቅር ዝመስሎ ሰብ ኣሎ። ኣይኮነን እሱ እውን። ኣይንጋግን። መን እዩ? ርግእ በል። ርግእ እንተ ኢልካ ኩሉ እቲ ሓቂ ትረኽቦ ኢኻ። ግን ጸዓረሉ። ገዛ ገዛ ከምዚ ናይ ዘዋሪት ሰበይቲ ደይኮንካ ረጊእኻ 24 ሰዓት ካብቲ ሉፍልፍ፣ 24 ሰዓት ንሓውኻ ካብ ትጸርፍ፣ መን እዩ ፈታዊ ኤርትራ? መን እዩ ጸላኢ ህዝቢ ኤርትራ? እንታይ እዩ ዝመስል? ናበይ ይኸይድ? ምስ መን ከራኸብ? እንታይ እዩ ዕላምኡ? ኣበይ ገጹ እዩ ዝኸይድ ዘሎ? ነዚ መጽናዕቲ እንድሕር ጌርካ፣ ናይ ብሓቂ ነዚ ሃገር እዚኣ ብዓቕምኻ ተበርክተላ ኣለኻ ማለት እዩ። ናይ ብሓቂ ነዚ ህዝቢ እዚ ብዓቕምኻ ተበርክተሉ ኣለኻ ማለት እዩ። ስለዚ ነፍሲ ወከፍ ኤሪትራዊ ንሕና ኣብ ውሽጥና ኮይኑ ነንሕድሕዱ እዚ ህዝቢ ደይምስንናይ፣ ነንሕድሕዱ ደይምስምማዕ፣ ኣብ ውሽጥና ጽልኢ ክዘርጉ፣ ጽልኢ ክዘርኡ ለይትን ቀትርን ዝሓድሩ እቶም ንዓና ተመሲሎም እዮም። እዚኦም እንታይ እዮም? ኩሉ ግዜ ናይ መንነት ቅልውላው ዘለዎም። ናይ መንነት ቅልውላው ዘለዎም ንታሪኽ ህዝቢ ኤርትራ 100 ካብ 100 ከኽብር ኣይክእልን። ምኽንያቱ ታሪኽ ኣዲኡ ታሪኽ ኣቦ ኣለዎ፣ ስግር እንተ ኢሉ። እንተ ለማኒ ድዩ ኣዲኡ፣ እንተ ለማኒት ድያ ኣዲኡ፣ ስግር እንተ ኢሉ ናቱ ታሪኽ ኣለዎ። ስለዚ ሕጂ ኩሉ ግዜ እንታይ እዩ ናይ መንነት ቅልውላው ዘሎ፣ ኩሉ ግዜ ካንሰር ናይዚ ሃገር፣ ካንሰር ናይዚ ህዝቢ። ንህዝቢ ኤሪትራ ኸዓ መን እዩ ፈታዊኣ መን እዩ ጸላኢኣ፣ ኤሪትራ ኤሪትራ ዝበልካ ደይኮንካ፣ እስኻ ንህዝቢ ኤሪትራን ንሓድነት ህዝቢ ኤሪትራን ንታሪኽ ህዝቢ ኤሪትራን ብግቡእ ተጠቐመሉ። ካብ ምዕራፍ 1 ኢልካ ጀምር። ትማሊ ብሕቕ ለውስ ነይረ እሞ ሕጂ ቅጫ ክስንክት መጽየ ገለ መለ ከምኡ ይኩን። መን ብሕቕ ለወስ ኢሉካ? ትማሊ ጽልኢ ዘርእ ነይረ እሞ ሕጂ ፍቕሪ ክዘርእ እየ። ጽቡቕ። ሕጂ ኸ ናይ ብሓቂ ዲኻ ጽልኢ ትዘርእ ዘለኻ ዋላ ጽቡቕ ትዘርእ ዘለኻ? ስለዚ ሕጂ ሽምካ ክትዕቢ 24/8 ሰዓት ብዛዕባ ጸርፊ ወያነ ምዝራብ ኣሎ። ወያነ፣ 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 8 ዓመት፣ 8 ሰዓት ኣብ ሓደ መዓልቲ ትዛረብ። ሕጂ እዚ እንታይ እዩ? ኩሎም ምስ እዚ ደኣ ሃገራዊ እንዲ፣ እዚ ደኣ ፖለቲካ፣ ጸርፊ እውን ፖለቲካ ኣይኮነን። ነዛ ሃገር እዚኣ ክትሰርሓላ፣ ክትልፍልፈላ ጥራይ ኣይኮንካን። ፈታዊኣ ጸላኢኣ ኸኣ ንህዝብኻ ከተቕርበላ ኣለካ። ኣክቲቪስት እንተኾንካ። ኣክቲቪስት እንታይ ማለት እዩ? ንዝጠፍአ ዝመልስ እዩ። ንዘይፈልጥ ዘፍልጥ እዩ። ንዘይፈልጥ ዝጸርፍ ኣይኮነን። ንዝጠፍአ ኸኣ ብኡ ጌርካ ጥፋእ ትብሎ ኣይኮንካን። ክትመልሶ ኣለካ። ስራሕ ኣክቲቪስት እንድሕር ትፈልጥ ኮንካ፣ ቅድም ቀዳድም መጀመርያ ኣክቲቪስት ቃል ብቓል እንታይ እዩ? ንዝጠፍአ ዜጋ ዝመልስ እዩ። ንዝሓረቐ ዘረድእ፣ ዘዝሕል እዩ። ንዝተቖጥዐ ኣርጊኡ ኣብ ልቡ ዝመልስ እዩ። ስለዚ ኣነ ካድር እየ፣ ኣነ ኣክቲቪስት እየ ክትብል እንድሕር ኮንካ፣ ነቲ ዝጠፍአን ነቲ ዝሓረቐን ብኡ ጌርካ፣ ሓንቲ ቃል እንድሕር መሊቓትካ ብኡ ጌርካ ምጽዳፍ፣ እዚ ናይ ኣክቲቪስትነት ስራሕ ኣይኮነን። እንታይ ደኣ? እዚ ቆልዓዊ ዝኾነ፣ ቤቢ እሺ ዝኾነ ኣተሓሳስባ እዩ። ንሕና ከም ኣክቲቪስት፣ ኩላህና ኣክቲቪስት፣ ኣክቲቪስት ንበሃል ንኸውን። ገሌና ንወልፊ ጥራይ እውን ንውዕል ኣለና። ገሌና ከም መዘናግዒ ንጥቀመሉ ኣለና። 8 ሰዓት ኣብ ላይፍ ትኣቱ፣ እንታይ ጌርካ? ወላ ሓንቲ። ሓቅኻ፣ እወ፣ ክስቶ ከምዚ፣ እወ፣ ከምዚኣ እንድያ፣ ክስቶ ዳ ከምዚ። እሱ ኣይኮነን። እታ ደላትካ ግዜ ቅድም ፕሮግራምካ ምስቲ ርእስትኻ ድኸይድ ክኸውን ኣሎ። ንበዝሒ ሰብ ኣነ ጽሉል የሕፊርዎ እዩ ድብለኩም እንታይ እዩ? ኣርእስቲ ካልእ፣ እቲ ዕላል ካልእ እዩ፣ እንድሕር ትፈልጥዎ ኮንኩም። እታ ኣርእስቲ እንታይ እያ በል? ነታ ኣርእስቲ ጀሚሩ ስጋዕ መፈጸምታ ዝወጸ ዝኾነ ኣክቲቪስት የለን፣ ዝኾነ ተዓዛባይ ኣብ ታሕቲ የለን። እንድሕር ብልክዕ እንድሕር ንሓንጎልና ንመዝን ኮይና፣ እዛ ኣርእስቲ ናተይ እንታይ እያ ትብል ዘላ ሕጂ? ልክዕ እዛ ኣርእስትና ሓለይቲ ክመስሉ ጉድጓድ ዝፍሕሩ እንድሕር ኮይና፣ ብኣ ክትዛዘም ኣለዋ። ስለዚ ሓለይቲ መሲሎም ጉድጓድ ዝፍሕሩ እንዳልካ፣ ብዛዕባ ካልእ ጸርፊ፣ ብዛዕባ ካልእ ሕሜታ፣ ብዛዕባ ካልእ ዘየድሊ፣ ብዛዕባ ህውተታ፣ ብዛዕባ ሳዕስዒት፣ እዚ ኣይኮነን። ነፍሲ ወከፍ ኤርትራዊ ክፈልጦ፣ ንኤርትራ ዝጠቅም፣ ንኤርትራ ዝጎድእ፣ ኣነ ኣብዚ ገዛ ናተይ፣ ነፍሲ ወከፍ እስቶ ከምዚ እዩ እንተኢለ፣ ጸሊኤዮ ኣይኮንኩን። ክወዳደር ሓሲበ ኣይፈልጥን እየ። ኣነ ሙሉእ መዓልቲ ክኣቱ ግዜ የለኒ። ሙሉእ መዓልቲ ክኣቱ ወይ ከዓ ሙሉእ መዓልቲ ክውዕል ግዜ የለኒ። ግን ግዜ ንምንታይ እየ ዝጥቀመሉ፣ ኣብ ምንታይ እየ ዝጥቀመሉ ኸዓ ናተይ ስራሕ ኣለኒ። ኣነ ነዛ ሃገር እዚኣ ዝጠቅም፣ ነዛ ሃገር እዚኣ ዝጎድእ መን እዩ፣ እንታይ እዩ፣ ካብ ሃመማ ሓኸሎ ከውፅእ መሰል ናተይ እዩ፣ ግቡእ እዩ፣ ስርሐይ እዩ ኸ። ስለዚ ነፍሲ ወከፍ ነዞም ረሲኣን ንብሎም ናይ መንነት ቅልውላው ዘለዎም ካብ በዓል ተስፎም መሓሪ ኣትሒዝና፣ ካብ ቀደም፣ ካብ ክተት ኣትሒዝና ኩሉ ሓበሬታ ንህዝብና ሂብና እዩ። ካብቲ ናይ መጀመርያ 2016 ቪድዮ ናተይ እንተትርእይዎ፣ ኩሉ መን እዩ ኣብዚ ነዛ ሃገር እዚኣ ዝጎድእ መን እዩ፣ ኩሉ ብሊስት ኣሎ። ብጽልኢ ግን ሓንቲ መዓልቲ ንውልቃዊ ጽልኢ ጸሊኤም ኣይኮንኩን። ንሃገር ግን ጎዳእቲ እዮም። ስለዚ ብሃገረይን ሃገራዊ ድሕነተይን ከኣ ዋጋ ዕዳጋ የለን። ክስቶ ፈትዩኒ፣ ክስቶ ሄኖግ ኢሉኒ፣ ክስቶ ኣብሽር ኢልካ ገለ ኢኹም ከይተደረርኩም ትሓድሩ ኣለኹም። ጅግና፣ ደይ ጅግና፣ ጅግና ክብለኒ መን እዩ ንዓይ? ኣጆኻ፣ ኣጆኻ ትብለኒ ሰብ ኣይፍቱ። እንታይ ኢለ ስለ ዝኾንኩ? ንምንታይ ኣጆኻ ትብለኒ? ኣጆና፣ ኣይንሕመቕ፣ ንቐጽል። እሱ እዩ ሓበራዊ እዩ። ስለዚ እዚ ወዲ ከምዚ እዩ ዘሎ ኣብዚ ማስ ሚድያ፣ ናይ ቆልዑ ዘይኮነ ኣተሓሳስባ፣ ዓቕሚ ኣዳም እንድሕር በጺሕና፣ ነዚ ህዝቢ እዚ እንታይ ሒዘ ኣለኹ መጽእ ኣለኒ። ስለዚ እዞም ንዓና ኩሉ ግዜ ሰብ ኢንታ መስቆርቆሪ፣ ሃገራውያን ተመሲሎም ዝበዝሑ ቆለውዕት ናብኦም ጎዩ። ሸርበሎ እታ ወዲ፣ ሸርበሎ እታ ወዲ። ሕጂ እሱ ወዲ ካርነሽም ተባሂሉ፣ ብዛዕባ ኢሳያስ ጥራይ ጽልእኻ ደሎ። ኢሳያስ ጥራይ ይብል ሕጂ። ኢሳያስ፣ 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 ኢሳያስ ከይደ ርእየ ዓዱ ክሳስ ዓዲ ኣዴኻን ዓዲ ኣቦኻን ርኢኻ ትመጽእ እምበር ዓዲ ኢሳያስ ርእዩ ዝመጽእ ሰብ የለን። ሕጂ ንሰብ ስለ ዝጸላእኻዮ ኣይኮንካን ኣልዕል ኣቢልካ፣ ኣልዕል ኣቢልካ ንሄኖክ ወዲ ዓድዋይ ወዲ ተንቤን፣ ንኢሳያስ ኣልዕል ኣቢልካ። ምኽንያቱ ኩሉ ግዜ ኣብቲ ላዕሊ ዘሎ ወይኒ ህበይ ዘሊላ ምርካብ ምስ ኣነተስ ደይ ከመጺጽ ኢኻ ኢሎም። ከምኡ እዚ ዓይነት ዘራርባ እዚ ብዙሕ ሰብ ዝዛረብ ኣብዚ። ስለ ዝጸላእኻዮ ኣልዕል ኣቢልካ ክፉእ እዩ፣ ስኻ ጸሊም ኢኻ፣ ስኻ መሪር ኢኻ፣ ስኻ መጺጽ ኢኻ፣ ከምኡ ኣይኮነን። ሰብ ሰብ እዩ። ሰብ ከኣ ናይ ገዛእ ርእሱ ክብሪ ኣለዎ። ሰብ ንምንታይ ተኽብሮ? ንስኻ ክትከብር ኢኻ ተኽብሮ። ሰብ ንምንታይ ሓቂ ዛረብ? ሓቂ መኽበሪ ስለ ዝኾነ። ስለምንታይ ትሕሱ ሰብ? ሓሳዊ ኩሉ ግዜ ከም ሓርጭ ስለ ዝበንን። ኣብዚ ትረኽቦ ጽባሕ ንግሆ ኣይትረኽቦን ኢኻ። ሓሳዊ ሓሳዊ እዩ። ክንደይ ሓሰውቲ ኣለዉ ድዮም ኣብዚ ሚድያ? ሕጂ ክስቶ ከምዚ እዩ፣ ክስቶ ኣንጭዋ ክልተ ዓንዴ ድዩ? ክስቶ ከምዚ እዩ፣ ክስቶ ከምዚ ኢልካዮ። ኖ፣ ንምንታይ ከምዚ ኢልዎ? ክስቶ ከምዚ ኢልዎ። ኖ፣ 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 ኖ። ንህዝበይን ንሃገረይን ንሃገራዊ ድሕነት ክብርታተይን ዝጥንቅፍ ኣደይን ኣቦይን እንተዝኾኑ ንሕስያ ዝገብር ሰብ ኣይኮንኩን ኣነ። ሰብ ክፈትወኒ ኢለ ኣብዛ ሚድያ ሓንቲ መዓልቲ መፅየ ኣይፈልጥን እየ። ሽም ክረክብ ወይ ከዓ ረብሓ ገንዘብ ክረክብ ኢለ ኣብዚ ሚድያ መፅየ ኣይፈልጥን እየ። ናይ ከምኡ ሰብ ከዓ ኣይኮንኩን። ዕድለኛ እየ። ናይ ረብሓ ሰብ ኣይኮንኩን። ክልተ ባኒ እንተሎ እንተ ሓደ ባኒ ተማቒሉ ምድራር ዝፈቱ ሰብ እየ። ብፍጥረት ናተየ ሃረምረም ምባል ምሳይ ስለ ዘይከይድ። ኣነ ኸዓ ኣነ ኣነ ኢልካ ላዕሊ ምሕዳር ከዓ ኣይፈቱን እየ። ኣነ ኣነ እየ፣ ንዓይ ድቕይረኒ የለን። ኣብዚ ማስ ሚድያ ሰብ ስለ ዝተፈለጠኒ ፈላጥ ኖ። ፈላጥ ክኸውን እምበር ክፍለጥ ኢለ ጥራይ እውን ኣነ ፅዒረ ኣይፈልጥን እየ። ፈላጥ ክኸውን ግን እፅዕር እየ። እንተኽኢለዮ ክረኽቦ እየ ማለት እዩ። ስለዚ ሕጂ በዞም ሃገራዊ መንነት ሕጂ እውን ንክትፈልጥዎም፣ እዞም ብሃገራዊ መንነት ኩሉ ግዜ ዝሳቐዩ፣ ብተወልጀ ዝሳቐዩ፣ ኣብ ውሽጥኹም ግን ኤርትራውያን ዝመስሉ፣ ካልእ ግን ዕላማ ድሎ። ምሳኹም ዕልሉ፣ እቲ ናትኩም ምስጢር ወስዱ። በቲ ሓደ ለይቲ ለይቲ ኣኼባ ገይሮም ዝሓድሩ ኣለዉ። ቴሌፎን ላይካ ገይሮም ተቃወምቲ ዝኾኑ ኣለዉ። ኣብዚ ኸዓ ሃገራውያን ኮይኖም ገዛ ገዛ ለቆታ ሒዞም ክልምኑ፣ ለቆታ ሒዞም ከዓ ገዛ ገዛ ዝውዕሉ ኣለዉ ሃገራውያን ተመሲሎም። ሕጂ ኩሉ ግዜ ኣብ ከምዚ እንታይ እዩ? ንስኻ ነዛ ሃገር እዚኣ ዘይጠቕማ እንድሕር ኮይኑ ኣይጠቕማን። ኣይጠቕማን፣ ኣይጠቕማን። ዘይጠቕማ እንድሕር ኮይኑ ስቶፕ በሎ። ስቶፕ ተገበረ ጽቡቕ፣ ስቶፕ ተዘይገበረ ከዓ ንህዝቢ ተብርሖ። ካብዚ ሰብ እዚ ተጠንቀቑ፣ ካብዛ ሰብ እዚኣ ተጠንቀቑ እንድሕር ኢልካ ሰብ፣ ሰብ ናቱ ክገብር ኣሎ። ሄኖክ ጸሊኤ ሓደ መዓልቲ ኢለ ይፈልጥን እየ። ኣይትረኽብሎን ኢኹም ከዓ ናይዚ 7 ዓመት 6 ዓመት ኣልዕል ኣቢለ ድሕሪ 7 6 ዓመት ሓቂ እዩ ክትብሉ ተዘይኮንኩም ኣይትረኽብሎን ኢኹም። ንጸለመ ኢለ ኣይኮንኩን ኣነ። ንይምሰል ኢለ ገለመለ ሰብ ኣይጸልእን እየ። ባህሪ ናተይ ከዓ ኣይኮነን። ስለዚ ሕጂ እውን ሓዝዎም። እዞም ንዓና ኣብ ናይ መንነት ቅልውላው ዘለዎም ከም በዓል ኣናፊለስ መስኪቶ፣ ከም በዓል ጠበቕ፣ ከም በዓል ዝሳሚ ትግራዋይ፣ ከም በዓል እዞም ሳሚ ቤስት ዝበሃሉ እዚኦም ኩሎም ብሓፂሩ ከም በዓል ተመስገን ችሮስ፣ ከም በዓል እዚ ኣለም ዝበሃል ኣብዚ ኣሜሪካ ዘሎ ሓደ ዓሻ ዕሽው ዝበለ ኣብ ዓለም መወዳድርቲ ዘይብሉ፣ እዚኦም ናይ መንነት ቅልውላው ዘለዎም እዮም። እዚኦም ሕጂ ንመን እዮም ክዕሽው ዝደልዩ? ንእሽተይ ከይትጋገ ኣብዚ ፖለቲካ ናይ ህዝባዊ ግንባር እንድሕር ዘይትፈልጥ፣ ፖለቲካ ናይ ኣዴኻን ናይ ኣቦኻን ሒዝካ ኺድ። ፖለቲካ ናይ ኣቦኻን ናይ ኣዴኻን እንታይ ቃል ብቃሉ ከመይ ጌርካ ትነብር? መምፂኻ ዕላማ ኣብ ዝፍለጥ መንእሰይ፣ ነፍሲ ወከፍ ኤርትራዊ በዛ ኣጋጣሚ፣ ነፍሲ ወከፍ መንእሰይ መምፂኻ ቅድም ዕላማ ፍለጥ። መምፂኻ ፖለቲካ ኣይኮነ፣ መምፂኻ ሃይማኖት ኣይኮነ፣ መምፂኻ ኣውራጃ ኣይኮነ፣ መምፂኻ ካልእ እዩ። መምፂኻ ህይወትካ ምቕያር። ህይወት ክትቅይር ባሕርን ሰሃራን ክንደይ ኣሕዋትካ ገዲፍካ መፂኻ፣ ክንደይ ሰብካ ሃሊቑ እዩ። ዕድለኛ ኮንካ ሰጊርካ ንዕድልካ ተጠቐመሉ። ኣብ ዘይከውን ሕንቅል ሕንቅሊተይ ህይወትካ ኣይትእትዎ። ኣብ ዘየድሊ ወልፍታት ኣይትእቶ፣ ዓቕምኻ ኣይኮነን። ብዘይ ስራሕ ሕንቅል ሕንቅሊተይ ኣብ ባንሆፍን ኣብ ጽርግያን ኣይትውዓል። ብዛዕባ ኢሎሞ ዳውን ዳውን ኣነ ደጋፊ ኣነ ኣይኮንካን። ደጋፊ ንህዝባዊ ግንባር ብባላ ዝድግፍ ኤርትራዊ የለን። ኣፍቃሪ ሃገሩን ህዝቡን ሓላይ ህዝቡን ሃገሩን ሲ ክትሓሊ መሰልካ ኣይሓለኻን ጠንጥኑ። ብዛዕባ ኣብ መንጎይን ኣብ መንጎኻን ዘባእስ ግን የብለይን። ኣነ ነቲ ዘሎ መንግስቲ ክድግፎ መሰለይ እዩ። ደጊፍካ ኢልካ በፍንጫ ክትጥንቅፈኒ ግን መሰል የብልካን። ኣነ ኸኣ ተቃዊምካ ኢለ በፍንጫኻ ክጥንቅፍ መሰል የብለይን። ሕጂ እቲ ናይ ፖለቲካ ቅድም ፍለጥዎ። ምዕቡል ፖለቲካ ኣየተሃራርብን እዩ። ኣብዞም ጸዓዱ እንድሕር ሪኢኹሞም ምእንቲ ሃገር ኣብቲ ቤት ጽሕፈት ብዓይኖም ክናቆሩ እዮም ደልዮም ዝውዕሉ። ካብኡ ምስ ወጹ ግን ብሓንሳብ ሓደ ጣውላ እዮም ዝድረሩ። ምዕቡላት እዮም እዚኦም። ንስኻ ግን በቲ ሓደ በትሪ፣ በቲ ሓደ ቤተክርስትያን ከይድካ ብመስቀል፣ እቲ ሓደ በቲ ገለ፣ እዚ ፖለቲካ ኣይኮነን። እዚ ስነ ኣእምራዊ ጭንቀት ይበሃል። እዚኦም ከ በየን እዩ ዝመጽእ ንሕና? በዞም ናይ ቅልውላው መንነት ዘሎ። ቅልውላው መንነት ዘለዎ ታሪኽ ህዝቢ ኤርትራ ክደሊ ኣሎ? የለን። ታሪኽ ዝበሃል ኣብ ኤርትራ የለን። ሃገራዊ መንነት ኤርትራ ዝበሃል የለን ይብለካ። እዚኦም እዮም። እቲ ዘሎ ዲክታተር መንግስቲ እዩ ዝበሃል። መን እዮም እዚኣቶም ሕጂ? እንድሕር ሪኢኹሞም ገሊኦም ንሕና ንተጋሩ ክንማርዓዖ ኣለና። ኣብቲ ናይ ቀደም ደየለ ታሪኽ ከኣ፣ ኣናፊለስ መስኪቶ መጺና፣ ዕዱማት መጺና፣ እወ፣ ተጋድሎ ሓርነት ኤርትራ ከምዚ ትገብር ነይራ። ድምሓኩኤ ኣብ ኤርትራ ከምዚ ትገብር ነይራ። ንኩስቶ ጨውዮም ሻዕብያ ከምዚ ቀቲሎም። ኩስቶ እኮ ክስዋእ ከሎ፣ መን እዩ ተሰዊኡ? ስዉእ እንታይ ማለት እዩ? ስዉእ ንስለ ሃገር ዝወፀ፣ ስዉእ ኣብ ግንባር ዝተሰውእ ስዉእ ዝበሃል። ስዉእ ንዕላማ ሃገር እምበር ስቕ ኢልካ ክትሽፍት ወይ ስቕ ኢልካ ክትልቑምፅ፣ ስቕ ኢልካ ናይ ኣንስቲ ቅናት ተፍትሐ ገንዘብ ክትበልዕ ስዉእ፣ መን እዮም እዚኦም? ድምሓኩኤ ዝበሃል ሲ ተጋዳላይ ኣለዎም ስዉእ ካበይ ድመፀ? ድምሓኩኤ እዞም ድብሎ ምንም መዓልቲ ኣብ መዓልቲ ሸውዓተ ግዜ ሻወር ዝገብሩ እኮ እዮም። ብዛዕባ ሃገር የብሎም፣ ብዛዕባ ገለ የብሎም። ወያነ ዝተኸበትሎም ካብ ህዝቦም ዝሓሰብዎ ገንዘብ ዝበልዑ እኮ እዮም። ካብ ዕድሜና ምሉእ ካብ ሑመራ ስጋዕ ኣዲስ ኣበባ ንፈልጦም። እዞም ታሴራ ናይ ኤርትራ ዝሸጡ ፎርጅት ገይሮም፣ እዞም ንህዝቢ ትግራይ ፎርጅት ገይሮም ዘይኮነስ ነቲ ኦሪጂናል ታሴራ ሂቦም ንተጋሩ ዝሸጡ እኮ እዮም እዚኦም። ድምሓኩኤ ተጋደልቲ እዮም እዚኦም፣ ከምዚኦም፣ እዚኦም፣ ከምዚኦም፣ ከምዚኦም ኢሎም ከዓ ኣብዚ ታሪኽ ደየለ ናይ ኤርትራ ክብልሉ ውዕሉ እዚ ማለት እዩ። ንመርዓኦ ዶ ከምዚ ዶ ኢሳያስ ከምዚ ተገበረ እዚ ኣይኮነን። ሕጂ ንሕና ኩሉ ግዜ ነዚ ኩሉ ግዜ ኣብዚ ንሕና ንልቢ ክኾነና መምጽኢና እንተፈሊጥና ነንሕድሕድና ዘጻልእ ገበን የብልናን። ኣነ ምስ ዝኾነ ሰብ ኣይጻላእን። ወላ ተቃዋሚ ሸሞንተ ቀርኒ ሃሉ እንታይ ገይርኒ? ሓወይ ይዓድመኒ ገዝኡ ናተይ ጭርሖ እዩ። ጥራይ ግን ኤርትራዊ ክኸውን ኣለዎ። እዚ ፍርቂ ጎኑ ካብ ተንቤን ውለድ እየ፣ ፍርቂ ጎነይ ከዓ ካብ ኤርትራ ድውለድ ኣነ ብገዝኡስ ኣይኮነን በጥቑ ክሓልፍ ኣይደልን እየ። ሑር ኤርትራዊ እየ በለኒ፣ ኣይዓድመኒ። እዎ ሻንጣይ ሒዘ ክሓድር ምስኡ ክኸይድ እንታይ ክገብረኒ ንዓ? እንታይ ክገብረኒ? እንታይ ክትገብረኒ? ወድኹም ጓል እንታይ ክገብሩኒ? ኣብ ገዛ ይምፁ እንታይ ክገብሮም? ኣነ ኣሕዋተይ እንድዮም። እንታይ ክኢለ በጊዕ ሓሪደ ብልዖም ኣይከኣልኩን ከዓ ዋላ ሓምሊ ቀርዲደ ብልዖም እንታይ ዶ ኣሕዋተይ እንድዮም። እዚ ዘይኮነ ነንሕድሕድና ዘጻልእ ገለመለ ኣብ ዕላማ ብዛዕባ እቲ ሃገር ኢኻ ትጸራረፍ እምበር ብዛዕባ ውልቃዊ ጽልኢ ግን የብልና። መውስቦ ዘኸልክል ጽልኢ የብልና። ማይ ዘየስቲ ጽልኢ የብልና። ሻሂ ዘየስቲ ጽልኢ የብልና። ሰላም ዘየብል ጽልኢ እውን የብልና። እንታይ ጽልኢ ኣለና? እዚ ግን ኣብ ውሽጥና ዘለዉ እቶም ናይ መንነት ቅልውላው ንኤርትራ ለይትን ቀትርን ጉድጓዳ ክፍሕሩ ዝውዕሉ ኣለዉ። ሓለይቲ መስሎም ግን ጉድጓድ ናታ እንታይ እዩ? ሓድነት ህዝቢ ኤርትራ ከመይ ጌርካ ትብትኖ? ታሪክ ህዝቢ ኤርትራ ከመይ ጌርካ ትብልሎ? ምክንያቱ ሃገራዊ መንነት ካንሰር ይብሉኻ። በዓል ዘርኣይ ደረስ ዶ ዝገለ ኣለዎ ትግራዋይ ወዲ ሽረ ካንሰር ይብሎ። ካንሰር ዶ ኣብ ዘይካ ትግራዋይ ዶ ካንሰር ኣሎ? ባዕልና ዘጥበናዮም፣ ባዕልና ዘዕበናዮም። ስለዚ እዚኦም እዮም ሕጂ ከምዚ ዓይነት ካንሰር ይብሉ። እንታይ እዚ ሕጂ ንታሪክ ህዝቢ ኤርትራ ክብትኑ። ሸሞንተ ብሄር ኤርትራ ጉሒፍካ ሓንቲ ኤርትራ ትግርኛ ትበሃል ኣሎ። ኤርትራ ትበሃል ሃገር የለን ይብሉኻ። ናጽነት ኤርትራ ልዕሊ ማንም ዝፈረመሉ ህዝቢ ትግራይን መንግስቲ ትግራይን ይብለካ ትግራዋይ። ትድዛረቦ ስለ ዘይፈልጥ እንዳሉ። ድሕር ብዛዕባ መሰል ኤርትራ ኮይኑ ኤርትራውያን ትግራዋይን ብምንታይ ይራኸቡ? እቲ ኤርትራዊ እቲ ኢትዮጵያዊ። ናጽነት ኤርትራ እንድሕር ደኣምን ኮይኑ ህዝቢ ትግራይ መንግስቲ ትግራይ ዋንታይ ኣለዎ ብዛዕባ ኤርትራ ትዛረብ? መንግስቲ ኤርትራ ኢሉ ክዛረብ ይኽእል እዩ። ብዛዕባ ኣነ ኤርትራ ትበሃል ምንነት የለን ግን ይብል ኣብ ትግራይ። እቶም ኣክቲቪስት ናይ ትግራይ ንሳቶም እዮም እኮ። ንሕር ኣብኡ ዘሎስ ንወዲ እድሪስ ዓዋተ ንወዲ ከቢረስ እንታይ እዩ? ፓስፖርት ክንቦ ኢና። ናይ ምንታይ ፓስፖርት እዩ? ዜግነት። ናይ ምንታይ ዜግነት? ዜግነት ናይ ትግራዋይ። መንነት ከ ኣይንህቦን ኢና። እታ ትግራይ ናትና እያ እታ ኤርትራ። እዚ ሕልሚ ናይ ዓባይ ትግራይ፣ ሕልሚ ናይ ኣቦኦም እዩ፣ ሕልሚ ናይ ኣዲኦም እዩ፣ ሕልሚ ናይ ኣባሓጎኦም እዩ። ስለዚ ኣየናይ ዳ እቲ ናጽነት ህዝቢ ኤርትራ ዝኣምን መንግስቲ ትግራይ? ኣየናይ ዳ እቲ ህዝቢ ትግራይ ናጽነት ህዝቢ ኤርትራ ዝኣምን? የለን። ናጽነት ህዝቢ ኤርትራ ብትግራዋይ ኣይምረቕን እዩ። ብመለስ ይኹን ዋላ በዞም ኣብዚ ዘለዉ ደፍተራ ጠንቆልቲ ይኹን ብኸምኡ ዝምረቕ ናጽነት ኤርትራ የብሉን። ልእላውነትና ፈትዩ ዝሃበና የለን፣ ናጽነትና ፈትዩ ዝሃበና ሰብ የለን። ነፍሲ ወከፍ ትግራዋይ በዚ ኣጋጣሚ ክፈልጦ፣ እዞም ንሕና ኤርትራውያን እንዳበሉ ተጋሩ ኢና፣ ተጋሩ ኢና፣ ታሪክ ናይ ትግራይ የለን፣ ታሪክ ናይ ኤርትራ የለን፣ ዋላ ኤርትራውያን ኣለኹም ድብሉ። ሕጂ እዚኦም ኤርትራውያን ናይ ብሓቂ ትብሎም ኣይኮኑን። እዚኦም እንታይ እዮም? ንዓ ጉድጓዳ ስማ ባንዴራ ደንድድ ሰብ ዶ ይሓልየላ ኢልኩም እዮም ደላይ ፍትሒ ብለኒ። ሰማእታት ዘናሹ ሰማእታት ዝፀርፍ ኣነ ንኤርትራ ሓልየላ ብለኒ። በየን ዓንቀጽ ብመልሓሱ እዩ ዝዛረብ ዘሎ፣ ግን ንኽፋእታ ጉድጓድ ኹዕለ ባንዴራ ዘይብላ ሃገር ክትህሉ እዩ። ባንዴራ ሰማእታት ክዒዱስ ባንዴራ ናይ ወያነ ክተኽለላ ማለት እዩ። ባንዴራ 100,000 ሰማእታት ዝተኸፍላ ደርቢስ ሓዊ ቃፂሉስ ባንዴራ ናይ ለመንቲ ታሪክ ዘይብሎም ክተኽለላ ማለት እዩ። ስለዚ እዚ እንታይ ሓላይ እንዳመሰለ ጉድጓዳ ትፍሕር፣ ሓለይቲ እናመሰሉ ጉድጓዳ ትፍሕር እዮም እዚኦም። ታሪክ ዝበሃል ኣብ ኤርትራ የለን እብለካ። ንሕና ኣጋእዝያን ኢና ብሉ። ኣጋእዝያን እንታይ ማለት እዩ ትርጉም? ነፍሲ ወከፍ እንድሕር ሪኢኹሞም ዋላ በዓል ኣናፊለስ መስኪቶ በዓል ጠበቕ ገሊኣ ኣንስቶም እንታይ እዮም? ጁስ ኣብ ትግራይ ተወሊዶም ዝዓበዩ እዞም እስራኤል ዶ ዋላ ፍላሻ ዶ ብሉ? ኖ ተጋሩ እዮም። ናይ ዜግነት እስራኤል ሃለዋ ደም ሃለዎ። እዚኦም ሕጂ ኩሉ ሻዓት ናይ መንነት ቅልውላው ማለት እዩ። መንነት ቅልውላው ዘለዎ ሰብ ከዓ ኩሉ ግዜ እንታይ እዩ? ንነፍሲ ወከፍ ክንፈልጦ ማለት እዩ ንቕድሜና። ንሕና እዞም ንዓና ሓለይቲ እናመሰሉ ጉድጓድና ዝፍሕሩ፣ ጉድጓድና ንጥፍኣትና ዝፍሕሩ፣ ከም በዓል ተመስገን ችሮስ እንተሪኢኹሞ ማለት እዩ። ዝኾነ ቁፅሪ ደውል፣ እዚ ከምዚ በል፣ ቀሪብና ኣለና በሎም፣ ቋጭሮ በፂሕና ኣለና፣ ከበሳ ደይብና ኣለና በሎም። ከምኡ ጌርካ ነቲ ህዝቢ ናዕቢ ፍጠር። እዚ ሕጂ እንታይ ሓለይቲ ተመሲሎም ንሕና ነዚ ህዝቢ ለውጢ ደሊና ኣሎ ብለካ። ከምኡ ይኮነን። ለውጢ ዝደሊ ንህዝቢ ኤርትራ መን እዩ? ቅድም ክንፈልጥ ኣለና። ሓላይ ህዝቢ ኤርትራ መን እዩ? ብኣፉ ደይኮነ ንህዝቢ ኤርትራ እንዳተዛረበ ጉድጓድ ድኹዕተላ፣ ብቕልጽሙ፣ ብስልጣን ሓይሉ ነዛ ሃገር እዚኣ ለይትን ቀትርን ብኸበረ ደሙ እናኸፈለ ደንብራ ዘሎ እሱ እቲ ሓላይ ህዝቢ ኤርትራ። ስለዚ ብዛዕባ ህዝቢ ኤርትራ መን እዩ ዝዛረብ? መን እዩ ኸቲ ህዝቢ ኤርትራ ማለት እዩ? ምናልባት እቶም ዘይትፈልጥዎ ህዝቢ ኤርትራ ኣብ ኩሉ ቀዳማይ እዩ። መንግስቲ ኤርትራ ኣብ ኩሉ ቀዳማይ። መንግስቲ ኤርትራ ካብ ዓለም ኣብ ኩሉ መዳይ ቀዳማይ። ቀዳማይ፣ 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 ቀዳማይ። ርእሰ ሓያላን ዓለም ዘስገደን፣ ርእሰ ሓያላን ዓለም ነንሕድሕዲአን ደባልዐን ዘሎ፣ ርእሰ ሓያላን ዓለም ኣትየንኦ ዘለዋ መውፅኢ ስኢነን ዘለዋ ነንሕድሕዲአን ክባልዓ፣ ርእሰ ሓያላን ዓለም ን24 ኣብ ሜድያ ዘሎ መውዓሊአን፣ ነዚ ዝሰዓረን ነዚ ዝመከተን መንግስቲ እኮ እዩ መንግስቲ ኤርትራ። መን እዩ እቲ መንግስቲ? መንግስቲ ኤርትራ ብኮቪድ ከንፀርፅር ክዛረብ ሰሚዕኹሞ ዲኹም? መንግስቲ ኤርትራ ክንድዚ ኣእላፋት ጠፊኦምኒ፣ ክንድዚ ኣእላፋት መይቶምኒ ክብል ሰሚዕኹሞ ዲኹም? ሰሚዕና ዲና? እስኪ እቲ መንግስቲ ንብሎ ዘለና ኣየናይ መንግስቲ ይቕድም? እቲ ልዕሊ ኩሉ ናይ ዓለም ቀዳማይ፣ ኣብ ኩሉ ኸኣ እዩ ቀዳማይ። ኣብ ጥዕና ቀዳማይ፣ ኣብ ሕርሻ ቀዳማይ፣ ኣብ ኩሉ ማሕበራዊ ፍትሒ ንህዝቢ ኤርትራ ቀዳማይ ደረጃ ኣይኮነን ድዩ? ሃገር ከይወሓስካ ሰላም ኣሎ ድዩ? ኣብ ኤርትራ ትዕመጽ ኣደ ኣላ ድዩ? ኣብ ኤርትራ ዝዕመጽ ኣቦ ኣሎ ድዩ? ኣብ ኤርትራ ካብ ሱዳን መጺኡ፣ ካብ ኢትዮጵያ መጺኡ፣ እዚ ኩሉ ሕሙም ዝኣቱ ዘሎ ኣብ ኤርትራ ተሓዊሱ ድዩ ናብ ሕብረተሰብ? መን እዩ ዝሕልዎ ዘሎ? መንግስቲ ኤርትራ እኮ እዩ። እቶም ዝሓመሙ ከ መን እዩ ዝሕውዮም ዘሎ? ኣነ ንስኹም ብጸሎት ጌርና ንሕውዮም ኣለና? ወይ እቶም ኣብዚ ዘለዉ ሓለይቲ ዝመስሉ እሳቶም እዮም ዝሕውይዎም ዘለዉ? ወይ እሳቶም እዮም ዝከላኸልዎም ዘለዉ? ካብ ኢትዮጵያ ዝተበከለት ሃገር፣ ካብ ሱዳን ዝተበከለት ሃገር ዝመጽእ ዘሎ ዘይኮነን ህዝብና? ካብ የመን ዝተበከለት ሃገር፣ ካብ ጅቡቲ ዝተበከለት ሃገር፣ እዚኦም ዘይኮኑን እዮም ተበኪሎም ዝመጹ ዘለዉ? ነዞም ዝተበከሉ ሕብረተሰብ ናብ ሕብረተሰብ ከይኣትዉ፣ ካብ ሰማይ ከይተረፈ ካብ ኣየር ኣውሪዱ ንህዝቡ ዘድሕን ዘሎ ዘይኮነን? እዚ ዘይኮነን እቲ መንግስቲ ኤርትራ? ሓላይ ህዝቡ ማለት መን እዩ? ሓላይ ህዝቡ ደርሆ ዘይኮነስ፣ ሰብ ዘይኮነስ፣ ደርሆ ከይጠፍኦ ለይትን ቀትርን ዝሕሉ ዘሎ ዘይኮነን? ነዚ ስኻ ጸላኢ ጌርካ ስኻ ሓላይ ትመስል ታሪኹ ክትብልኒ ትለውዕል? ዘየለ ኣብ ዓለም ዜግነት ክትዕድል ትውዕል? መን ከ ዜግነት ሂብኩም፣ ዓደልቲ ሂብኩም? እንታወት ኢኹም ከቶም መንነት ትዕድሉ? ኣነ ክስቶ ወዲ እዚ ክስቶ እዩ ድውለድ፣ ክስቶ ካብ ክስቶ እዩ ድውለድ፣ ክስቶ ካብ ክስቶ እዩ ክትምነዩ ትኽእሉ ኢኹም። ጅግና ዝበሃል ግን ካብ ትግራይ ተወሊዱ ይፈልጥን። ብመሰረቱ ጅግና መበቆል ትግራይ ደሎ የለን። ይፍተውዎ ይጽልዎ ክትቆሕሞ ኣለኩም። ዝጸላእኹሞ ሰብ እንታይ ኢኹም ትብልዎ? ትግራዋይ። ዝጸላእኹሞ ሰብ መበቆሉ ተንቤን እዩ። ትሓልሙ ትደልዮ እሞ ነይትረኽቦ ዝበሃል ምስል ኣሎ። ትሓልም ትግራዋይ ግን ከምዞም ጀጋኑ ኣቦታትና ክትወልድ ሕልሚ። ከምኦም ስትረፍ ካብቶም ሰሌክሽን ተወሊዶም ዘለዉ ደቂ ሓየሎም ኣይትረክብን። ግደፍዎ እሞ፣ ተሓየሎም ዝረኣኹሞ ሰበይቱ ትግራወይቲ እያ። እወ፣ እቶም ተወሊዶም ዘለዉ ደቆም ከምኦም ትግራዋይ ኣይትረክብን ኢኻ ኤርትራዊ። ከምኦም ትግራዋይስ ኣይትረክብን። ምሽ ከምዞም ጀጋኑ ኣቦታትና፣ ከምዞም ንዓለም ፈጥፈጥ ኣቢሉ ነዚ ዓለም ዝስዕር ዘሎ፣ ዓለም ነንሕድሕድያ ደባልዕ ዘሎ ዝደለናዮ ዘመን ሓግዙኒ ድዩ መንግስቲ ኤርትራ? ኣገላግሉኒ ድዩ መንግስቲ ኤርትራ? ኣይረኣናየን ኢና እዘን ሃብታማት። ጣልያን እኮ ሓግዙኒ ኣውሮጳ ሕብረት ኢላ ምሕጋዝ ምስ ኣበያ ባንዴራ ናይ ኣውሮጳ ሕብረት ኣውሪዳ እኳ ባንዴራ ናይ ቱርኪ እኮ ዝተኸለት። ባንዴራ ናይ ሩስያ ዝተኸለት እኮ እያ። እዚአን ኣይረኣናየን ዲና? በዓል ፈረንሳ ኣይረኣናየን ዲና ሓግዙና ክብላ? ጀርመን ኣይረኣናን ዲና ኣውሮጳ ሕብረት ሓግዙና ክብላ? እዞም ናይ 100 ዓመት፣ 150 ዓመት ተመክሮ ዘለዎን ኣይረኣናን ዲና? ኣይሰማዕናን ዲና? ዶስ ኣእምሮ የብልናን? ዶስ ጥራሕ ኣብዚ ፌስቡክ ትግርኛ ጥራሕ ኢና ንርኢ? እዚአን ሃብታማት ዝበሃላ ንሪአን ዘለና ርእሰ ሓያላን ናይ ዓለም ዝበሃላ ኣብ እግረን ዘስገደ እኮ እዩ መንግስቲ ዝበሃል። ስጋብ ሕጂ ኤርትራ ክትህሉ ዝኣምን መንግስቲ ኣሎ ድዩ? ምዕራባዊ መንግስቲ ወይ ፈትዩ ዝረድዮ መንግስቲ ኣሎ ድዩ? ወይ ስጋብ ሕጂ ጉድጓድ ከይኮዓተ ሓዲሩ ይፈልጥ ድዩ? ስለምንታይ ግን ኣብራኾም ተሰቢሮም ኣብኡ ዝሰግዱ ዘለዉ? ንሓያላን ኣርዒዱ ኣብ ኢዱ ዝጨብጥ እኮ እዩ። ንሓያላን ሓሞቶም ኣፍሲሱ ኣብ እግሩ ዘንበርከኸ መንግስቲ እኮ እዩ። ዓለም ተሳዒረ ክትብል ከላ ኣይሰዓርን እየ ዝብል መንግስቲ እኮ እዩ ዘለና። ኣይኮነን ድዩ እዚ? እዚ እቲ መንግስቲ ኤርትራ። እቶም ሓለይቲ ዝመስሉ ዓይነት እዮም። እቶም ወኻሩ ናይ ዓድዋ፣ ወኻሩ ናይ መበቆል ዘለዎም ናይ መቐለ ንበሎም፣ ሽረ ንበሎም፣ እዞም ብመንነት ቅልውላው ዝሳቐዩ። እዚኦም ድዮም ሓለይቲ ናይ ኤርትራ? እዚኦም ድዮም ከቶም ጀጋኑ ዝበሃሉ? እዚኦም ድዮም ከቶም ፍትሒ ድደልዩ? ነቲ ብኡ ዘሎ ጅግና ነዛ ሃገር እዚኣ ለይትን ቀትርን ከም ቅርኒብ ዓይኑ ዝሕሉ ንዕኡ ንስኻ ሓራዲ ቀታሊ ክትገብሮ፣ ንስኻ ኣመንዛሪ፣ ንስኻ ናይ ስነ ኣእምራዊ ጭንቀት ዘለካ ብመንነት ቅልውላው ትሳቐ ዘለኻስ ንዕኦም ንስኻ ከተሸይጥኖም፣ ንዕኦም ሕማቓት ጌርካ ንስኻ ጅግና ክትከውን በየናይ መዐቀኒ? ወላ ንሄኖክ ከማን ዓቕሚ ይብልኩን ምሽ ንመሪሕነት ህዝባዊ ግንባር ንዲሞክራስን ፍትሕን። ንዓይ ንሄኖክ ዓቕሚ ዘለዎ ካብ ተቃዋሚ መደብ የለን። ወላ ካብ ወያነ ካብ ቦሌ ኣራት ኪሎ ትሒዝኩም ዓቕሚ ዘለዎ ሰብ የለን። ንዓይ ንሄኖክ ክገልጸኒ ዝኽእል ፍጡር እውን የለን። ምሽ ዶ ንመሪሕነት ህዝባዊ ግንባር እየ ዝብል ዘለኹ ኣነ። ኣነ ውላድ ህዝባዊ ግንባር እየ፣ ወዲ ህዝባዊ ግንባር እየ። ክብርን ምስጋናን ንኹኖ። ኣነ ወዲ ህዝባዊ ግንባር እንኳዕ ኮንኩ ኢለ ዝሕበነሉ መንግስቲ ኣለኒ። ክሕበን ከለኹ ንምሰል ኢለ ኣይኮንኩን፣ ኣቦይ ስለ ዝኾነ ኣይኮንኩን። ኣሰራርሓ ኣቦይ ዘሕብነኒ፣ ታሪኽ ኣቦይ ዘሕብነኒ፣ ታሪኽ ኣደይ ዘሕብነኒ፣ ጅግንነት ኣደይ ዘሕብነኒ ዘኹርዓኒ። ስለዚ ሕጂ ነፍሲ ወከፍ ኤርትራዊ ክንፈልጦ እንድሕር ኮይና፣ እቲ መንግስቲ ኤርትራ መን እዩ? መኸተ ኣብ ኩሉ፣ ንኹሉ መኪቱ ከዓ ዝተዓወተ። እስኪ መን ሃገር እያ? ኣነ መድሃኒት ሃቡኒ። መን ሃገር እያ? ነዛ ኣፍ እዚኣ፣ ነዛ ኣፍ መሸፈኒ ደይምፀት ሓገዝ የላ። ኢትዮጵያ ብዓባይ ሓገዝ ወሲዳ፣ ካልኦት ኣፍሪቃ ብምልአን ወሲደን፣ በዓል ጀርመን ከይተረፈ ሓገዝ መፂወን፣ በዓል ጣልያን ከይተረፈ ሓገዝ መፂወን። እዚአን ደይኮናን እየን እዚአን ብሓገዝ እንታይ ዝበሃል ዝነብራ ደሎ? ድሕሪ መረፃ ሓዲ ኣላ ለብ ዘበና ኣብ ዛላምበሳ። እንታይ ሓዲ ኣላ እዛ ትግራዋይ ኣንበጣ እምበር። ስለዚ እዞም ኩሎም እዚኦም ብዛዕባ ናይ መንነት ቅልውላው ዘለዎም ዝፍሕርዎ ጉድጓድ ሓለይቲ ክመስሉ ግን እንታይ እዩ? ጎደጉድ ናታኻ ክፍሕሩ። ጎደጉድ ናታ ክፍሕሩ፣ ታሪኽ ናታ ክብልሉ። በዚኦም ታሪኽ ኤርትራ ዘይተበልል ታሪኽ የለን ኣብ ኤርትራ ብለካ። ኣነ ትግራዋይ ብለካ። ትግራዋይ ይኩን መሰልካ እዩ። ኤርትራዊ ትግራዋይ ግን ክትብል መሰል የብልካ። ኤርትራዊ ምኽንያቱ ትግራዋይ ኮይኑ ኣይፈልጥን እዩ። መበቆል ናይ ትግራይ ካ ይብሉን ኤርትራዊ። እንታይ ክገብር እሞ ኮይዱ? ካብ ባሕሪ ሰጊሩስ ናብ ትግራይ እንታይ ክገብር መበቆል ናቱ ድሎ? መበቆል ዘለዎ ትግራዋይ ዋላ ኣብ ትግራይ ዝተወለደት መበቆል ትግራዋይ ደሎ የለን። 90,000 ህዝብና እኮ ብሃገራዊ መንነት እኮ እዩ ተሰጊጉ። ሃገራዊ መንነት እዩ ተሰጊጉ እምበር ኣብ ትግራይ ተወሊዱ፣ ኣብ ደዓበየ፣ ኣብ ዓዲ ኣምሓራ ተወሊዱ ደዓበየ እኮ ኣሎ። እንታይ ገይሩ ድዩ? 90,000 ህዝብና ካብኦም 10 ትኸውን ኣብ ካልእ መውስቦ ዝተገብረ ተዘይኮይኑ የለን። ትሕመቕ ትጸብቕ ሓብታ ሓቂፋ ሓድር፣ ትሕመቕ ትጸብቕ ሓዋ ሓቂፋ ትሓድር። እዚ እዩ ናትና ታሪኽ። ዓለም ነዚ እዩ ደፍራሕ። ዓለም ንኤርትራ ብምንታይ ትጸልኣ? ዓለም ንምንታይ ንኤርትራ፣ ኤርትራ፣ ኤርትራ? ብተፈጥሮኣዊ ጸጋን ባዮጂኦግራፍን ጥራይ ግን ኣይኮነን። ኣሎ ሕመረት፣ ኣሎ እቲ ምንጪ፣ ኣሎ እቲ ሓይሊ ናይቲ ህዝቢ። ንቐርኒ ኣፍሪቃ ኣብነት ከይትኸውን፣ ኤርትራ፣ ህዝባ ኤርትራ ፋሕፋሕ ክብል ኣለዎ። ኤርትራ ትበሃል ሃገር ክትብተን ኣለዋ። እዚ ሰጊዱ ደስገድ ሓያል መንግስቲ፣ እዚ ምስጢሩ ኩዒትካ ዘይርከብ መንግስቲ ክጠፍእ ኣለዎ። ህዝቢ ኤርትራ ከዓ ነቲ ሓይሉ ክንብትኖ ኣለና። ቢልዮናት ዶላራት ተኸፊሉ፣ ወያነ ተኸፊላ ተመዊላ፣ ሳልሳይ ኣርባዕተ ወራር፣ ሰለስተ ወራር ተኻይዱ፣ ነዚ ግን ምርዓም ኣብዮም፣ ነዚ ምስዓር ኣብዮም። ስለዚ ዓለም እንታይ ክትገብር? ኢዳ እያ ክትህብ ዘሎ ከይፍትወት። ኢድ ግን ብረሲ እንታይ ስቕልካ ስገድ ዝበሃል የለን። ክተስግድ ከለኻ ክህልወካ ኣለዎ ብቕዓት። ብቕዓት ዘይብሉ መንግስቲ ነዚ ሃገር እዚኣ ከምዚ ገይሩ ክሕልዋ ኣይክእልን። ነዚ ናጽነት እውን ከምዚ ገይሩ ክዕቅብ ኣይክእልን። ናጽነት እውን ስቕ ኢሉ ኣይመጽእን። መን እዩ እቲ መንግስቲ ኤርትራ? ካብ ጉድጓድ ፍሒሩ ሃገራዊ መንነት ደምጸ። መን እዩ መንግስቲ ኤርትራ? ካብ ሓያላን መንዚዕ ረፈረንደም ደድመጸ እዩ። እዚ እቲ መንግስቲ ኤርትራ ዝበሃል። ሕጂ ትማሊ ህዝባዊ ግንባር ካሊእ፣ ሕጂ ግን ህግደፍ ካሊእ። መን እዩ ህግደፍ? ህግደፍ እንታይ ማለት እዩ? ቅድም ፍለጡ። ህግደፍ ሲ እንታይ ማለት እዩ? እቲ ቃል ህግደፍ እንታይ እዩ ትርጉሙ? ገሊኹም ዘይትፈልጡ ኣለኩም። ኣንበጣ ድዩ ድብላዕ ድመስለኩም ዋላ ቀሪም ድስተ ድመስለኩም? ህግደፍ ዲሞክራሲ፣ ንዲሞክራስን ፍትሕን፣ ህዝባዊ ግንባር ንዲሞክራስን ፍትሕን። እቲ ህዝባዊ ግንባር መን እዩ? ካብ 1961 ክሳብ 1991 ሃገር ደምን ዓጽምን ከፊሉ ሃገር ናጽነት ዘምጸ። ዲሞክራስን ፍትሕን ከልብስ ኣብቲ ሃገር ማሕበራዊ ፍትሒ ዘሎ ሃገር ከንግስ ለይትን ቀትርን ዝጽዕር ዘሎ ከ እሱ እዩ እቲ ህዝባዊ ግንባር። ንዲሞክራስን ፍትሕን ከዓ ጽዕር ኣሎ። ናጽነት ኤርትራ ኣብ ኣስመራ ጥራሕ ዘሎ ወይ ክህሉ ዝደሊ ሰብ ኣሎ። ምዕባለ ናይ ኤርትራ ኣብ ኣስመራ ጥራይ ክህሉ ዝደሊ ሰብ፣ ከምኡ ይኮነን መንግስቲ ኤርትራ። ወዲ ኣስመራ ወይ ኣደ ኣስመራ ጥራሕ ኣይኮነን ተቃሊሳ ናጽነት ኣምጺኣትሉ። እታ ኣብ ኣግነት ደላ ትሽዓተ ደቃ ከፊላ ኣለያ። እታ ኣብ ኣግነት ደሎ ኣቦ 11 ደቁ ከፊሉሉ እዩ። እታ ኣብ ኣግነት ደሎ ዓይንን እግሩን ሰንኪሉሉ፣ ብታንኪ ተረጊጽሉ እዩ ንሃገራዊ መንነቱ፣ ንልእላውነቱ፣ ንሪሙ ምስጢር ሃገሩ ከይህብ ብታንኪ ተረጊጾም እዮም ሽዕብ። ብታንኪ ተረጊጾም እዮም ጸላም ሰንበት ኣቑርደት፣ ኦም ሓጀር፣ ዖና፣ ወክድባ፣ ኩሉ ክንደይ ኢለ ወዘተ ክንደይ ኢለ። ስለዚ ሕጂ ኩሉ ግዜ እቲ ማሕበራዊ ፍትሒ ዝበሃልካ ንዲሞክራስን ፍትሕን፣ ንዲሞክራስን ፍትሕን ድዓዪ ዘሎ መን እዩ? እቲ ናይ በረኻ ዝመጸ ስጋ ሕጂ እሱ ኣይተቐየረን። ወዲ ኣፎም ትፈልጥዎ ኢኹም ናይ ሳሕል ስጋ ሕጂ ወዲ ኣፎም ኣሎ። ወዲ ኤፍሬም ትፈልጥዎ ኢኹም ናይ ሳሕል ስጋ ሕጂ፣ የማነ ትፈልጥዎ ኢኹም ናይ ሳሕል ስጋ ሕጂ እሱ ኣሎ። ካልኦት ወዘተረፈ ኩሎም እዚኦም እዮም እቶም ኣቦታትና ትበሃሉ። ደኣስሩ ድፈትሑ ንዓለም ተደልዮም ኣስርዋ ተደልዮም ፈትሕዋ። ቀርኒ ኣፍሪቃ መን ኣመሓድሮ ኣሎ? ስለምንታይ እዩ ህዝቢ መንግስቲ ኤርትራ ዘመሓድሮ ዘሎ? ኣብ ዓለም ሙሉእ ሓዊ ክእጎዝ ዝደልዩ ዓለም ግን መንግስቲ ኤርትራ ከዓ ሰላም እንዳዘርአ ድኸይድ። ጉዳይ ግድብ ኢትዮጵያ ንግብፅን ክንደይ መዋእለ ዓመት ጸኒሑ? 30 ዓመት ጥራሕ ድሕሪ መለስ፣ ድሕሪ ናጽነት። መን እዩ ሰላም ገይርዎ? ሕጂ ንሕና ኩሉ ግዜ ክንፈልጦ ዘለና ሰብ ክጸልኦ ትኽእል ኢኻ። ጸሊእካዮ ናይ ውልቅኻ እዩ። ብዛዕባ ነቲ ሃገር ዝገብሮ ዘሎ ኣበርክቶ ዘየለ ምሲልካ ጸለሎ ክትለኪ ወይ ቀደም ዘይተገብረ ክስቶ ቀታሊ ነይሩ ክስቶ ሓራዲ እሱ ነዲኻ በሎ፣ ነቦኻ በሎ። እቶም ቆልዑ ኣሕዋትና ግን እዚ ዝበሃል ዘሎ እዞም ብኣፎም ዝሽቅጡኹም ኣብታ ሃገር ዘየሎ ንሳቶም ሓለይቲ መስሉ ግን ንሓድነትና ክብትኑ ንታሪኽና ክብልሉ ለይትን ቀትርን ከይደቀሱ ዝሓድሩ እዚኦም ኩሉ ግዜ እንታይ እዮም? ኩሎም ሰብ እንታ መስቆርቆር እዮም። ወይ ከዓ ኩሉ ግዜ ናይ መንነት ቅልውላው ዘለዎም። እዞም ናይ መንነት ቅልውላው ዘለዎም ነፍሲ ወከፍ ኤርትራ ክተጣቕዓሎም ኣይትውዓል። ዋላ ዋኣቲኻ ምጥቓዕ ዋጋ የብሉ። ፍለጦም ጥራይ መን እዩ? ንዝክርኒ ሳሙኤል ዓጋሜ እዩ። ሳሙኤል ዓጋሜ እንዳበልክዎ ኣዋፂኦም ገንዘብ ድብዎ ነይሮም። ኣብቲ ድሕሪ ገዛ ኮይኑ ኣብ ሊብያ ኣሎ። ሃሎ፣ ሃሎ፣ ኣብ ሊብያ ኣለኹ፣ ንህረም ኣለና፣ ንትኮስ ኣለና፣ ኣብ ሊብያ ንቕጥቀጥ ኣለና። እዚኦም ኩሎም እንታይ እዮም? ኣብ እስር ቤት ዘሎ ሰማይ ዝሃገርኩም ኢንተርነት ተጥቀም ኢልኩም ተሓትስ ቴሌፎን ከመን ይሂብዎ? ሓንቲ ቴሌፎን ተተፈቒዳ እሳ መራኸቢ ደይብላ፣ ቴሌፎን ደይብላ ኢንተርነት ካበይ እዩ ዝመፅእ ኢንተርነት? ኣብኡ ዘሎ ነታ መምልኢ፣ ድመልኣሉ ድየለስ ኣብኡ ኮይኑ ኢንተርነት፣ ቫይበር ኢና ንጥቀም፣ መሰንጀር ኢና ንጥቀም፣ ከመይ ኣለኹም? ደሓን ዘለኹም? ሕጂ ንሕና ከማን ተሓንጎልና ክንዕቅኖ ኣለና። ሰብ ኣበይ ኮይኑ ይዛረብ ኣሎ? መን እዩ? ድሓር ንትግራዋይ ገንዘብ ትቦ፣ ትቦ፣ ዳሕራይ በሊዕና ኢልኩም ከዓ ትብሉ። ስለዚ ንሕና ኩሉ ግዜ ክንፈልጦ ዘለና ቅድም ቀዳድም እዞም ኩሉ ግዜ ፈተውቲ እናመሰሉ ጉድጓዳ ዝፍሕሩ ዘለዉ ኣንጻር ናይ ህዝቢ ኤርትራ እምበር እቶም ኣብቲ ሃገር ዘለዉ ኣይኮኑን ኣንጻር ህዝቢ ኤርትራ። እቶም ደገፍቲ ዝበሃሉ ከዓ ለይትን ቀትርን ነቲ ሃገር ዝፅዕሩላ ደኣ እምበር ለይትን ቀትርን ዝዛረቡላ ጥራሕ ኣይኮኑን። ክትፅዕረላ ኣለካ ንኤርትራ። ጸላእያ ካብ ሃመም ሓኸለ ክተውፅኣላ ኣለካ። ፈታዊያ ተኮይኑ ከዓ ኩሉ ግዜ ከም ቅርነብ ዓይንኻ ክትሕልዎ ክትተሓላለ ኣለካ። ስለዚ ንሕና ኩሉ ግዜ ክንሪኦ ከለና ኣብዚ ነንሕድሕድና ጥራሕ ምክትታል ውዒሎም ተዛሪቦም ንብል ኣለና። ዋላ እቶም ኣክቲቪስት እየ ትብል። ኣክቲቪስት ትርጉምካ ስእልካ ጥራሕ ሎማዓንቲ ምምፃእ ኣይኮነን። ሎማዓንቲ ቅድሚ ምምፃእካ እንታይ ኢኻ ነዚ ህዝቢ ሒዝካ ኣሎ ክትመፅእ? እንታይ ኢኻ ሒዝካ ኣሎ ክትመፅእ ነዚ ህዝቢ? ነዚ ህዝቢ ክተንቅሖ ክትውድቦ እንድሕር ኮንካ ከም ሓላፍነት ኣለካ፣ ኣክቲቪስት ኢኻ። ኣብቲ ናትካ ተደራቢ እምበር ንሰብ ኢልካ ጥራይ ርእስቲ ይክፈትን። ሕራይ ናፃ ማይ ክትብሎ ኣየዛርብኒ ሄኖግ ኣይ ገለ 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 እሱ ይኮነ እንትሕቶ። ኣነ ኣርእስቲ እንድሕር ሒዘ መፅአ ዋኑ ኣነ እየ። ነፍሲ ወከፍ ሰብ ክፈልጦ ደሎ። ኣብ ልዕሊ ናተይ ወይ ኣብ ትሕቲ ናተይና ተመላሊእና ንኸይድ እምበር ንሰብ ኢለ ኣነ ኣልዕል ኣቢለ ኣርእስቲ ኣየምፅን እየ። ወይ ስቕ ኢለ ክዕልል ኢለ ላይፍ ኣይኣቱን እየ ኣርእስቲ ደይብሉ። ክፀርፍ ኢለ ንሰብ ኣልዕል ኣቢለ ኣርእስቲ ንሓደ ሰብ ጓል እዚኣ ወዲ እዚኣ ሕጂ ስዑ እንታይ ኣክቲቪስት ናይ ኤርትራ ተባሂሎም፣ እዚኦም ዳ ህግደፍ እንድዮም፣ እዚኦም ዳ ተቃወምቲ እንድዮም ይበሃል። ኖ፣ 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 ኖ። ዝኾነ ዋላ ተቃዋሚ ይኹን ዋላ ደጋፊ ይኹን ናይ ኣክቲቪስት ስራሕ ዝሰርሕ ኣብዚ ሶሻል ሚድያ ዳርጋ ኣይገጠመንን ክብለኩም ይኽእል እዩ። የለን። ማክሲ ኣክቲቪስቲ ንዝተጋገየ ትእርም፣ ንዝጠፍአ ትመልስ፣ ንዝደኸመ ትዕጠቕ። እንታይ እዩ ቀንዲ ዕላማታትና እኮ እሱ እዩ። ሓያል ስነ ኣእምሮኣዊ ኣቋውማ ኣብ ነፍሲ ወከፍ ህዝቢ ኤርትራ እወ ምሕዳር እዩ፣ ምዕጣቕ እዩ። ሓያል ስነ ኣእምሮኣዊ ኣቋውማ ዝዓጠቐ ሕብረተሰብ ዝንቕንቖ ስለ ዘየለ ማለት። ናትና እዚ መደብና መደብ ደቂ ሓደ ልቢ እዩ። ካልእ ዋላ ሓንቲ ታርጌት የብሉን። ሓያል ስነ ኣእምሮኣዊ ኣቋውማ ዘለዎ ሕብረተሰብ ምህናጽ፣ ሓያል ስነ ኣእምሮኣዊ ኣቋውማ ዘለዎ ዕጥቅታት ምዕጣቕ። እዚ እንድሕር ኮይኑ ስራሕና ከመይ ጌርና ኢና ንዕጥቕ፣ ምስ መን ኢና ንዓጥቕ፣ እንታይ ኢና ክንገብር፣ ንስተጠፍኡ ንዘሎ ደኣ ኣሎ እንዲ። ቁሪ ናበይ ደሊኻ? ናብ ኩዱናት፣ ዕሩቓት ኮ ትሑዛት እዮም። ሃገራውያን እንዳሕራ ኮይኖም እንድሕር ልቢ ኣለዎም እንታይ ገዲስና? ኣየኒኻ ተድልየና? እቶም ቆልዑ ጠፊኦም ዘለዉ ኣሕዋትና ከይጭነቑ፣ ከይሓርቁ። ንምንታይ ይጭነቑ? ንምንታይ ይሓርቁ? ብዛዕባ ምቅዋም ድሕርቆም፣ ብዛዕባ ምድጋፍ ድሕርቆም ኣለዉ። ኣይትሓርቕን ኢኻ። ምድጋፍ ኣይሕርቕ፣ ምድጋፍ ኣየቆጥዕ፣ ምቅዋም ኣየቆጥዕ። ኣየባእስን ኢኻ። እንድሕር ልቢ ኣለካ፣ ንስኻ እንታይ ኢኻ እሞ? ኣነ እታ ኤርትራ ኣብ ኤርትራ እያ ደላ። ኣብዚ መፂአ ኣነ ንስኻን እንታይ ደተሃራርም ኣለና? ሕራይ ኣነ ሃገረይ ክድግፍ መሰል ኣለኒ። ንስኻ ኸ ክትቃወም መሰል ኣለካ። ኣብ ምቅዋም ወስ ምባል ስእልካ ዘየድሊ ነገር ምግባር ግን ኣይኮነን። ተተኻኢሉ ተረዳእ፣ ተረዲእኻ ተመለስ። እቶም ንዓኹም ጽልኢ፣ ጽልኢ፣ ጽልኢ እዚኦም ሃገራውያን ትመስሉ፣ መንግስቲ ደሎ ከምዚ ደሎ፣ መንግስቲ ዳ ከምዚ ዶ፣ ሓደ መንነት ናይ ሃገር ኤርትራ እስኻ ትብል፣ ኢሳያስ ወዲ ተንቤን፣ ወዲ ዓድዋ፣ ወዲ ገለ፣ ሄኖክ፣ ኣነ ወዲ ዓድዋ እየ፣ ወዲ ተንቤን እዩ፣ እዚ ከምዚ ዶ። እዚ ሕልሚ። ደድ ነፍዐ ኤርትራዊ ዓጋመ ክትብሎ ትንፋስኩም መሊኩም። ዓጋመ ንፉዕ ሓንጎል ዘለዎ ኣይትወልድን እያ። 28 ዓመት ኣብ ስልጣን ዘሎ ስጋዕ መንግስቲ ግምጠላ ዋላ ሓንቲ ጥይት ከይተኮሰ ድኸይድ፣ እዚ እኮ እዩ ዓጋመ። ካብ ደደቢት ጥይት ከይተኮሰ ሓፍ ኣቢልና 4 ኪሎ ዝእተናዮ፣ እዚ እኮ እዩ ዓጋመ። ፊኒስትራ ዘይብሉ ገዛ፣ ባኞ ዘይብሉ ገዛ ፓላሶ ዝሃንጽ እኮ እዩ ዓጋመ። ስለዚ ሲ ነፍሲ ወከፍ ንሕና እዞም ናይ መንነት ቅልውላው ዘለዎም ኣብ ልዕሊ ህዝብና ዝሕድሩ ዘለዉ ቅድም ቀዳድም መን እዩ ሓላይ? ሓላይ ዝብለኩም ዘለኹ ኣብ ኩሉ ቀዳማይ ዝወፀ መሪሕነት ህዝባዊ ግንባር ኣብ ኩሉ መዳይ፣ ብማሕበራዊ ፍትሒ፣ ጥዕና፣ ትምህርቲ፣ ጽሩይ ማይ ስተ፣ መጓዓዚ፣ መራኸቢ፣ ኩሉ እዚ ቀዳማይ ናይ ቀዳማይ። ንዓና ጥራይ ግን ኣይኮነን፣ ንዞባና። ቀርኒ ኣፍሪቃ ሰላም ኮይኑ ኣሎ ሕጂ። ሶማል ክንደይ ሰብ ኣብ መዓልቲ መውት ነይሩ? ከምኡ ኣሎ ድዩ? የለን። ኣብ የመን ከመይ ነይሩ? ሕጂ እንዳተሓተሓየሸ ድኸይድ ዘሎ። ጅቡቲ ከምኡ፣ ናይቲኦም ናይ ምዕራባውያን ግን ምሳና ኣኣብ ዘለዎ ማለት እዩ። ኣብ ኢትዮጵያ ድራኹሞ ሓዊ ተኣጒዱ ነበረ። 28 ዓመት ነንሕድሕዲኡ ወላይታ ገለመለ ምቅታል ዝነበረ እናዝሓለ እምበር እናኸፍአ ድኸይድ የለን። ስለዚ እዚ መን እዩ ዝሰርሖ ዘሎ፣ መን እዩ ዝመርሖ ዘሎ እንድሕር ኢልና፣ ናይ ሰላም መዝሙር ዝዝምር መሪሕነት ህዝባዊ ግንባር እዩ። ኩሉ ግዜ ሰላም ዝራእ፣ ሰላም ክትዓጽድ ተደልያ። ሽግርን ጭንቅን ዝራእ፣ ከምዚ ናይ ዓጋመ ፈኸራን ታህዲድን። ኣብ ዓጋመሲ ብዘይካ ጃህራ ቁም ነገር ክገብር ሪኢኹም ትፈልጡ? መንግስትና ኸ ክጃሃር ሪኢኹሞ ትፈልጡ? ዋላ እንዳገበረ የብልናን ኣይንገብርን ኢና ኢሉ። ከምዞም ጴንጤ ደሪኹሞም፣ ወያነ ማለት ጴንጤ ማለት እዩ። ጴንጤ ሪኢኹሞም ዶ ትፈልጡ ወይ ሰሚዕኹሞም? ኣነ ጻድቕ የብለካ። ሓደ ሰራቒ፣ ሓደ ሓሳዊ፣ ሓደ መታለሊ፣ ሓደ ቅዱስ ቁርባን ዘይወሰደ፣ ሓደ ነስሓ ዘይወሰደ እኮ እዩ። ኣነ ጸዲቐ ነፊረ የሱስ ተቐቢለ የብለካ። ልክዕ ወያነ ኸ እንታይ ድብል? ኣነ ከምዚ ገይረ እየ፣ ሎማዓንቲ ማዕቢልና፣ 11 ማዕቢልና፣ 12 ካብ ሚእቲ፣ 30 ካብ ሚእቲ፣ ሎማዓንቲ መረጻ ኣካይድና፣ 7 ሚልዮን፣ 10 ሚልዮን ኣካይድና፣ ሎማዓንቲ ንሻዕብያ ክንስዕሮም ኢና፣ ሎማዓንቲ ክንድስቖም ኢና፣ ሓዲኣ ኣላ ዛላምበሳ፣ ሎማዓንቲ መንግስቲ ዝበሃል ኣብ ኢትዮጵያ የለን፣ መንግስቲ ዝበሃል ኣብ ኤርትራ የለን። እዚ ናይ ወያነ ዘረባ እዩ። ወያነን ጴንጤን ሓደ ዓይነት እዩ። ሓደ ዓይነት እዩ። ስለዚ ሕጂ ኩሉ ግዜ እንታይ ኢና ክንብል ደሊና? እቲ ብተግባር ዝሰርሕ ኣይዛረብን እዩ፣ ግዜ ይብሉን ንዘረባ። መሪሕነት ህዝባዊ ግንባር ኣብ ዘረባ ግዜ ይብሉን፣ ኣብ ስራሓ ግን 24 ሰዓት ኣሎ። ኩላ ዓለም ተኣጊዳ፣ ወላ ኤርትራ ተኣገድ ትወሸብ፣ ስራሕ መንግስቲ ኤርትራ ግን ኣቋሪጹ ይፈልጥን። ትካል መንግስቲ ኤርትራ ተዓጽዩ ይፈልጥን። እስቲ ስጋ ሕጂ ኩሉ ስራሕ ኣሎ። ምክልኻላትና ኣብ ቦትኡ ኣሎ፣ ህንጸትና ኣብ ቦትኡ ኣሎ፣ መጓዓዚ ናትና ዘይካ ናይ ህዝቢ ተዘይኮይኑ ኣብ ቦትኡ ኣሎ። እቲ ነቲ ሃገር ዝጠቅም ዝበሃል ኩሉ ሻዕ ከምኡ ኢሉ ኣሎ። እዚ እቲ ውሕሉል መንግስቲ ዝበሃል፣ እዚ እቲ ጅግና መንግስቲ ዝበሃል፣ ኣብ ኩሉ ምስ ኩሉ፣ ብፍላይ ኣብ መኸተ ጥዕና እንተርኢናዮ እንታይ ደይገበረ? ነዛ ዓለም ትበኽየሉ ዘላ ዓለም ንህዝባዊ ግንባር ኣየብከያን። ገና ኣብ ሰማይ ከሎ ትቆልብ እያ መሪሕነት ህዝባዊ ግንባር። እሞ ኸ ሓጉዝኒ ትብልና። ንዓባ ብኸዩ ብኢትዮጵያ መፅኒ ኣለዉ፣ ከምዚ ገብሩኒ ኣለዉ፣ ዓለም ክትሕግዘን ኣለዋ፣ ክስቶ ክትሕግዝ፣ ከምኡ የለን። ዶባታ ክትርግጥ፣ ዶባታ ከዓ ከም ቅርኒ ብዓይና ትሕሉ ሃገር እንተላ ሃገር ኤርትራ እዩ። መንግስቲ እንተሎ መንግስቲ ኤርትራ እዩ። ስለዚ እዚ እቲ መንግስቲ ናትና ሞሳ ዝግብኦ፣ ክብሪ ዝግብኦ፣ ሓበን ዝግብኦ መሪሕነት ኣለና። ዕድለኛታት ኢና ንሕና፣ ነብሲ ወከፍ ኤርትራዊ ዕድለኛታት ኢና። መንግስትና ናትና ምዃኑ ሕቡን፣ ንዓለም ዘስግድ፣ ንዓለም ዘርዕድ፣ ዓለም እናበኸየት፣ ዓለም እናቆዘመት፣ ኣብ ምቑዛምን ኣብ ምብካይን የሎ። ጅግና ተባዕ። ዓለም ተሸቑሪራ ከምዚ ኢላ ተኣሲራ ከላ እኮ ካብ ዓዲ ናብ ዓዲ ዝገሽ ዘሎ መሪሕነት ህዝባዊ ግንባር እዩ። መናይ ናይ መራሒ ገሽ ሪኦም? ሓደ መራሒ ገሹ ሎማዓንቲ ከየፍቀደ ኮይኑ፣ ሎማዓንቲ ከምዚ ኢሉ ኮቪድ ከሎ ከምዚ ኢሉ። ንሕና እዚ ከምኡ ኣይኮነን ኣባል። ኣይኮነን ኮቪድ፣ ኮቪድ ባዕሎም ዝሰርሕዎ ርኢና ኢና። ብናፓል እንዳተጠበስና ከማን ንዑ ሓሊፍና እዩ። ስለዚ እዚ እቲ መንግስቲ ኤርትራ ኣብ ሓዊ ከም ወርቂ ተኾሊዑ ዝወፀ መሪሕነት ህዝባዊ ግንባር ሞሳን ክብርን እምበር፣ ከምዚ እዞም ንሪኦም ዘለና ናይ መንነት ቅልውላው ዘለዎም ስቕ ኢሎም ደቂ ዳሕረወይቲ ሆ ሆ ሆ ዝብሉ ከምኡ ይኮን። ሕጂ ነብሲ ወከፍ ንሕና ክንፈልጦ ዘለና ሓደ ነንሕድሕድና ክንከባበር ኣለና። ጆን ዲኻ መን ኢኻ ሓቢቢ? ሃሎ ጆን። ሃሎ ጆን። ሃሎ። ሰላም እዩ ሓቢቢ። ጽቡቕ። ትከታተለና ኣለኻ ዲኻ? ኣብ ላይፍ እየ ዘለኹ። እናተኸታተለ ኣይከታተልኩን። እንታይ ኣለዎ ደኣ ደዊሉ? ስለዚ ሕጂ ኩሉ ግዜ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ንሕና ጸላእትና ክንፈልጥ ኣለና፣ ፈተውትና ኸዓ ክንፈልጥ ኣለና። ፈታዊና፣ ሓላይና፣ ኣቦ ታሪኽና፣ ኣቦ ጅግንነትና፣ ኣቦ ድሕነትና፣ ኣቦ ህላዌና፣ ኣቦ ክብርና፣ ኣቦ መንነትና ብዘይካ ህዝባዊ ግንባር ንዲሞክራስን ፍትሕን የብልና። እሱ ኢና ንሕና። ካልእ ስቕ ኢልካ እዚ ካለም ፋሪቕ ተደሊኻ እንዳ ድንሽ ከይድካ ድንሽ ብላዕ፣ ተደሊኻ እንዳ ካሮት ከይድካ ካሮት ብላዕ። ንመውዓሊ ንዓኻ ድኾነካ፣ ንዓይንኻ፣ ንእዝንኻ፣ ንኸብድኻ መስብሒ። ትንፋስ ኣቦን ኣደን መድሕን ናይታ ሃገር ህላወ ናትና ኣብ ህላወ ህዝባዊ ግንባር፣ ታሪኽና ኣብ ታሪኽ ህዝባዊ ግንባር። ኤርትራ ብዘይ ህዝባዊ ግንባር ኤርትራ ትበሃል የለን። ኣይምሃለወትን ከኣ ስጋዕ ሕጂ። ስለዚ ክንፈልጦ ዘለና ንሕና ኩሉ ግዜ ነብስና ቅርስና ኩሉ ቁና ታሪኽና ህዝባዊ ግንባር። ህዝባዊ ግንባር የለን ብለኹም ደታልሉ ኣለዉ። ህዝባዊ ግንባር ኣሎን ፈረቓን። ህዝባዊ ግንባር ተዘየለ ቅረባ ንኺድ። ህግደፍ እዩ ደሎ። ኪድ ዋላ ህግደፍ ድዩ ህዝባዊ ግንባር ድዩ ንስኻ ትብሎ ኪድ፣ ኪድ ግን። እቲ ጨጓር ላይ ሳሕል እዩ፣ እቲ ጎፍጓፍ ላይ ሳሕል እዩ፣ እቲ ከምዚ እዩ፣ በዓል ጋምባለ እዩ ክብሉኻ ሽዑ ኣብኡ ኪድ፣ ኪድ፣ ኪድካ ጽናሕ። ስለዚ ንሕና ኩሉ ግዜ እቶም በዞም ናይ መንነት ቅልውላው ዘለዎም ሓለይቲ እንዳመስሉ ጉድጓድና ዝፍሕሩ፣ መንነትና ማለት እዩ፣ መንነትና ከህስሱ፣ ታሪኽና ክብልሉ፣ ባንዴራና ከቃጽሉ፣ ንመንግስትና ከዛረቡ፣ ክቋሽሹ፣ ወይ ዘየለኻ ስቕልካ ምጽራፍ፣ ደይ ዜግነቶም ክህቡ፣ ደይ ትውልዶም ክህቡ፣ ምሉእ መዓልቲ ምሉእ ለይቲ ድውዕሉ ኣለዉ። እዚኦም ሓለይቲ ድመስሉ ግን ጉድጓድ ናይ ኤርትራ እዮም። ታሪኽ ኤርትራ ብኒንካ ንኤርትራ ፈትዮ ኣይትብላን። መንነት ኤርትራ ካንሰር ድብለኒ ተኾይኑስ መንነት ናይ መን ዳይ ድዩ? መንነት ናይ ኢትዮጵያ? ስለዚ መንነት ናይ ኢትዮጵያ ወይ ካልእ መንነት እንድሕር ትደሊ ኾንካ ኩሉ ግዜ መንነትካ ናትካ ናትካ እዩ። ግን ንዓና መንነትና ግን ልዕሊ ማንም ኣብ ህይወትና ብሉጽ ዋጋ ዝኸፈልናሉ ክቡር፣ ክቡር ህይወት ዝኸፈልናሉ እዩ። ስለዚ ክቡር ዋጋ ከፊልና ሃገር ድምጻና፣ ክቡር ዋጋ ከፊልና ሃገር ዘውሓስና፣ ልኡላውነትና ዝዓቀብና፣ ሃገር ንሃንጽ ዘለና እዩ። ስለዚ ንሕና ብዘይካ ህዝባዊ ግንባር ትንፋስና ሩሕና ካልእ የለን። ሞሳን ክብርን ዝግብኦ ኸኣ ኣብ ኩሉ ቀዳማይ። ዓለም ዘይከኣሎ ዝኸኣለ። ዓለም ዓቕላ ጸቢብዋ ከሎ ዓቕሉ ዘይጸበቦ። ዓለም ኡይ እንዳበለት ከሎ ቅጭጭ ዘይብሎ ጅግና። ዓለም እንዳጸነተት ከላ ናብ ህዝቡ ብሰማይ ይኹን ብምድሪ ብባሕሪ ቀጥ ኣቢሉ ዝሓለወ። ንሕሙሙ ብግቡእ ኣልዩ ሓውዩ ንገዝኡ ዝሰድድ። ሕሙም ኣብ ህዝቢ ከይብከል ከኣ ለይትን ቀትርን ዶባቱ ዝሕሉ። እዚ እዩ እቲ ሓላይ ህዝቢ ዝበሃል። እዚ እዩ እቲ ሓላይ ሃገር ዝበሃል። መድሕን ህዝቡ ዝበሃል። መድሕን ሃገሩ ዝበሃል። ልዕሊ እዚ ካልእ መንግስቲ ክተምጽእ እንድሕር ኮንካ፣ ኣብ ሰማይ መንግስቲ ናይ ኣምላኽ ናይ ረቢ ክትደሊ ትኽእል ኢኻ፣ ኣብ ምድሪ ግን ኣይትረክብን ኢኻ። ኣብ ኣሜሪካ ከድካ ኣይትረክብ፣ ኣብ ኤውሮጳ ከድካ ኣይትረክብ፣ ኣብ ገለ ከድካ ኣይትረክብ። ናይ ኤውሮጳ መራሕቲ፣ ናይ ኣሜሪካ መራሕቲ እንድሕር ሪኢኹሞም፣ ካብ ህዝቢ እንድሕር ዝኾነ ህዝቢ ጫቑጫቑ በዚሕዎም፣ ሓሚምና፣ ኮሮና ሒዝና ኢሎም ኣብ ገዛ እዮም ዝዕሸጉ። እዚኣ እታ ናቶም፣ እዚኣ እታ ፖለቲካ ናቶም። ዶክተር ኣልጊብለይ፣ ሓንቲ መሓዛይ ነይራ ምሳይ እንጥሸው ኢላትለይ፣ ኣነ ኮሮና ተታሒዘ ኣለኹ። እዚ ፌክ እዩ። ፌክ ፖለቲካ በሃል እዚ። ንህዝቢ ኤውሮጳ ፖለቲካ ስለ ዘይፈልጥ፣ ብኸምኡ ገይሮም ብሃምበርገር ስለ ዝዕሸዎ፣ ሕራይ ክዕሽዎ ይኽእሉ እዮም። ንኸማና ተወሊድና ኣብ ፖለቲካ ዝዓበና ግን እዚ ፌክ ፖለቲካ በሃል እዚ። ፌክ ኒውስ ዝበሃል እዚ ሕጂ። ስለዚ ሕጂ ኣብ ከምኡ ግን መንግስትና የለን። ኣብ ሓቀኛ ታሪኽ ዝኣምን፣ ሓቀኛ ታሪኽ ሰሪሑ፣ ሓቀኛ ሃገር መስሪቱ፣ ሓቀኛ ሃገር ንኽትህሉ ለይትን ቀትርን ዝጽዕር ዘሎ ክብርን ሞሳን ይግብኦ። ልዕሊ እዚ ካልእ መንግስቲ ክትደሊ እንድሕር ክትጎይ ኮንካ፣ ንስኻ ምናልባት ዝኾነ ሰብ ሃገራዊ መንነት ኤርትራ ዘቑረሮ ሰብ ክህሉ ይኽእል። ጎንደር ጎጃም ከይዱ ጋቢ ክኽደን ኣሎ። ልዕሊ ማንም ኣብ ሃገረ ኤርትራ ዝኣምን እንተሎ ግን ኤርትራዊ ጥራይ እዩ። ናይ መንነት ቅልውላው ዘሎ ኸኣ ጉድጓዳ እናፈሓሩ፣ ታሪኻ እናበለሉ፣ ነንሕድሕዲኡ ብዓሌት፣ ብሃይማኖት፣ በውራጃ እናመቓቐሉ ነዚ ህዝቢ እዚ ፋሕፋሕ ኣቢሎም ለይትን ቀትርን ከይደቀሱ ዝሓድሩ እዞም ናይ መበቆል መወለድ ዘለዎም ቅልውላው ናይ መንነት ዘለዎም ወይ ከኣ ብገበን ተጣላቒዮም ካብ ኤርትራ ዝወጹ እዚኦም እዮም ነዛ ሃገር እዚኣ ሰላም ከሊኦማ ዘለዉ። ብኣፎም ካልእ ይዛረቡ፣ ብግብሮም ግን ጎደጉድ ክኹዕቱ ሓድሩ እሞ ካብዚኦም ነፍሲ ወከፍ ኤርትራዊ ክጥንቀቕ ኣለዎ። ካብዚኦም ዝኾነ ኤርትራዊ ክሕሎ ኣለዎ። ንቑሕ ኾን ኤርትራዊ። መምጽእ ስደትካ፣ ጓልካ፣ ወድኻ ስራሕ፣ ናይ ስራሕ ልምዲ ኣሕድር። ስራሕ የብልካን፣ ናይ ምንባብ ልምዲ ኣሕድር። ናይ ምምዝማዝ ተኽእሎ ክህልወካ ኣሎ። ምዕባድ ኣይኮነን፣ ምዕንዳር ኣይኮነን። ስኢልካ ሜድያ ሜድያ ከድካ ንስኻ ዝጠቕመካ ሓዝ። ንስኻ ኣብዚ መጺኻ ኣለኻ፣ መምጺኻ ፍለጥ። ብዛዕባ ፖለቲካ ምስ ሰብ ኣይትቀያየም። ብዛዕባ ፖለቲካ ኣብ ዘይድሊ ነገር ኣይትእቶ። ኢድካ ኣይተርስሓዮ፣ መልሓስካ ኣይተርስሓዮ። ዝጠፍአ ኣሎ ሓውኻ ምለሶ፣ ዝጠፍአት ኣላ ሓብትኻ ምለሳ፣ ዝደኸመት ኣላ ዕጥቃ። እንታይ እዩ እቲ ዕጥቂ? ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ነንሕድሕድና፣ ንሕና ነንሕድሕድና እናተሓጋገዝና፣ እናተሓጋገዝና ኩሉ ግዜ እንታይ እዩ? ሃገርና ክነዕቢ፣ ሃገርና ክንሃንጽ ደኣ እምበር፣ ስቕ ኢልካ ኣብ ደይከውን ሕንቅል ሕንቅሊተይ እንድሕር ንጽመድ ኣለና፣ እዚ ሕጂ ተገምጢሉ ንዓና ከምዚ ናይ ሽንቲ ገመል መፍቶ ናይ መን ንኸውን ኣለና? መፍቶ እዞም ናይ ቅልውላው መንነት ዘለዎም፣ መፍቶ እዞም ንሪኦም ዘለና፣ በዓል ኢንታ መስቆርቆሪ ንኸውን ኣለና። ታሪኽና ማንም ሰብ ኣይጽሕፎን እዩ። ታሪኽና ማንም ሰብ ኣየንብቦን እዩ። ንታሪኽና ክብልል ዝኽእል ሰብ ከኣ ፍጡር የለን። 30 መጽሓፍ ኣብ መዓልቲ ተሓቲሙ ኣብ ኢትዮጵያ፣ ኣብ ትግራይ። ታሪኽና ግን ኣይብለልን እዩ። ታሪኽ ናትና ናቕፋ ተኸይድካ ኣብኡ ኣሎ ኣብቲ መሬት። ዓሽሩም ተኸይድካ ኣብኡ ኣለካ። ኣብ ኩሉ ታሪኽ ናትና ኣብ መሬት ስኑድ እዩ። ምሽ ጥራሕ ኣብ መጽሓፍቲ ደይኮነስ ኣብ መጽሓፍቲ ከማን ኣይተሰነደን። ብመጽሓፍቲ ከኣ ድብለል ታሪኽ የብልናን። ናቕፋ ተይልካያ ናቕፋ እንታይ ኮይኑ ገንዘብ ናቕፋ ተባሂሉ ገንዘብና? ስለዚ ኩሉ ግዜ ንሕና ዋላ ፈንቅል እንተበልና ናትና ታሪኽ ኩሉ ኣሎ። ኣብ ዝኾነ ናትና። ስለዚ ፍሉጣት ስለ ዝኾነ፣ ስኑድ ስለ ዝኾነ ታሪኽና፣ በዝን ወዲ ከምዝን ከኣ ንሕና ክንደሃል፣ ከምዝን ወዲ ከምዝን ከኣ ኩሉ ግዜ በዞም ንሪኦም ዘለና ናይ መንነት ቅልውላው ዘለዎም ህዝቢ ኤርትራ ጥንቁቕ ክኸውን ኣለዎ። ህዝቢ ኤርትራ ሓድነቱ ከትርር እንድሕር ኮይኑ ኸዓ ነንሕድሕድ ምክብባር ክህሉ። ሓወይ ሓወይ በል። ሓንቲ ኣብ ርእሲኣ ክለዋወኩም፣ ብሃገራዊ ድሕነትና ሎቕመጽመጽ ዋጋ ዕዳጋ የለን ወይ ምስኪን ኪን የለን። ኣብዚኣ ዝኾነ ኤርትራዊ ኣዴኻ ትኹን ሓውኻ ብሃገራዊ ድሕነት ናትካ ላንጫ ዝበሃል የለን። ኣዴኻ ትኹን ኣቦኻ ትኹን ብሃገራዊ ድሕነት ናትና በዚ ዋጋ ዕዳጋ ዝበሃል የለን። ዓርከዩ ወሊድለ፣ ተወሊድለ፣ ወሊደሉ እየ። ኣነ ከምዚ እየ፣ ኣነ ዳ ከምዚ እንድዮም፣ ኣሕዋትና እንድዮም፣ ኣሓትና እንድዮም። ሓወይ ብዘካ ኤርትራዊት ኣደይ፣ ብዘካ ኤርትራዊ ሓወይ ካልእ የብለይን ኣነ። መበቆል ናይ ኤርትራ ዘይብሉ ጎረቤተይ እምበር ሓወይ ኮይኑ ይፈልጥኒ። ናይ ጉርብትና፣ ሰናይ ጉርብትና ተለዎ፣ ወል ሰናይ ጉርብትና ዘይደሊ ዘለኻ ገዝኡ ይዕጾ፣ ኣነ ኸዓ ገዛ ይዓጽዮ ኣለኹ። ኣብዚ ጥራይ ክኣምን ኣሎ ህዝቢ ኤርትራ። ስለዚ ምምጽዳቕ ዝበሃል የለን ኣብ ሃገርን ሃገራዊ ድሕነትን። እሞ ኣይትማጻደቑ፣ ምስኪን ኪንካ ኣይትበሉ። ተመን ከይቀተልካ ኣብ ጅባኻ ኣይእቶን እዩ። ጸላኢኻ ተመን ብዘይካ ትግራዋይ ስለ ዘይብልካ ነፍሲ ወከፍ ኤርትራዊ ንዓኻ ተመሲሎም ጎደጉድ ክኹዕቱልካ ድሓድሩ ኣብዚ ንቑሕ ክትከውን ኣለካ። መንእሰይ ኤርትራ ብፍላይ ኣብ ዘይጠቅም ሃለውለው ፖለቲካ ኣይትእመኑ። ነንሕድሕድኩም ስቕ ኢልኩም ኣብ ዘይተድሊ መምጽኢኹም ዕላማ ኣብ ስራሕ፣ ኣብ ትምህርቲ፣ ኣብ ሞያ ፋሕ በል። ድሕሪኡ ተርክበሉ ናይ ፖለቲካ ምቅዋም ምድጋፍ። ዝድገፍ መንግስቲ እውን የብልናን። ዓድኻ ኣፍቅር ንዓኻ ክሕሸካ፣ ዓድኻ ኣኽብር ንዓኻ ክሕሸካ፣ ታሪኽካ ኣኽብር ንዓኻ ክሕሸካ፣ ሰንደቕ ዕላማኻ ኣኽብር ንዓኻ ክሕሸካ። ክትጸድቕ ኢልካ ወይ ሰብ ክፈትወልካ ኢልካ እኮ ንዓኻ ክጥዕመካ እዩ። ስለዚ ኣነ ኤርትራዊ እየ በሎም፣ ኣብ ድኸትካ ከድካ ኣነ ኤርትራዊ እየ በሎም። ኤርትራዊ ክትበሃል ኮንካ ሕቡን ኩን። ብሃገርካ ሕቡን፣ ብህዝብኻ ሕቡን፣ ብታሪኽካ ሕቡን፣ ብሰንደቕ ዕላማኻ ሕቡን፣ ብሰማእታትካ ሕቡን፣ ብመንግስትኻ ሕቡን ክትከውን ኣለካ። ንዓኻ ክጥዕመካ፣ ንዓይ ክጥዕመኒ። ስለዚ ኣብዚ ኣተኲርና እዞም ንብሎም ዘለና ናይ መንነት ቅልውላው ዘለዎም ሰብ ኢንታ ምስ ቆርቆርቲ ኩሉ ሻዕ እንታይ ምሶም እዞም ክንብሎም ዝጸናሕና ኣርእስትና ማለት እዩ። ስለዚ ሓለይቲ እናመሰሉ ጉድጓድ ዝኹዕቱላ ነዛ ሃገር እዚኦም እዮም እሞ ካብዚኦም ጥንቅቕ ንበል። ንሕና እቲ መንግስትና ዝበልናዮ ኸዓ እዚ ዝበልናዮ ኣብ ዓለም ኣውራ እዩ። ካብ ዕፍጉራ ኣብ ዓለም ኣውራ ከም መሪሕነት ህዝባዊ ግንባር የለን። ንዓለም ኩሉ ግዜ ቀዳማይ፣ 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 ቀዳማይ ኮይኑ ዝኸይድ ዘሎ መሪሕነት ህዝባዊ ግንባር ናይ 21 ክፍለ ዘመን ቀዳማይ ተዓዋቲ ብፖለቲካ መዳይ። ልዕሊ ህዝባዊ ግንባር ካልእ ፖለቲካዊ መንግስቲ ዝተዓወተ ወይ ናይ ሰላም መንግስቲ ዝተዓወተ ኣሎ ዝብለኒ ሰብ ተሎ ዓሻ ጥራይ። ስለዚ ሰላም ዝዘርእ መሪሕነት ህዝባዊ ግንባር ሰላም ክሰፍን ኣብ ዓድና ተፈጥራዊ እዩ። ስለዚ ንሕና ኣብ ኤርትራ ዘሎ መጀመርያ ክትፈልጦ ዘለካ ንሕና ኣብ ርእሲ ዋሕድና፣ ንሕና ኣብ ርእሲ እቲ ተፈጥራዊ ዘጋጠመና ሽግራትና ነዚ በዲሁ ኣብ ዓወት ዘብጽሕ፣ ነዚ በዲሁ ንቀርኒ ኣፍሪቃ ሰላም ዘልበሰ ሓደ በርኣያ ሃዋርያ ንመስሎ መሪሕነት ህዝባዊ ግንባር ፍላስፋ እዩ እሞ፣ ስለዚ ኣብዛ ኣተኲርና እቲ ሓቂ ንፍለጦ። ሓቂ ከይፈለጥካ ኣይትሃውትት፣ ሓቂ ከይፈለጥካ ኣይትሕመ ኢሎሞ ኢልካ ስቕ ኢልካ ክስቶ። ሓደ እዚ መበቆል ዶ ወዲ መበቆል? መበቆል ንሄኖክ ኣነ ጥራሕ እየ ዝፈልጦ ኣነ። ኣነ ኸዓ ኣርባዕተ እየ ዝፈልጥ፣ ካብኡ ንላዕሊ ኣይፈልጥን። ካብኡ ንላዕሊ ኣይፈልጥን። ወዲ መን ኢኻ? ወዲ ክስቶ፣ ወዲ ክስቶ በልኒ ክብል። ስለዚ ልዕለይካ ዝፈልጠለይ ንዓይ ምጽእ ኢሉ፣ ሓደ ኣብዚ ምጽእ ኢሉ ንዓይ ብዛዕባ ካልእ ዝገልጸለይ ሰብ የለን። እዚኦም ኩሎም ንብሎም ዘለና ኸዓ ደድፈተኻዮ ደዳዓየለ፣ እዚ እኮ ናይ ትግራይ መበቆል እኒአዎ እዩ። እዚ እኮ ናይ ትግራይ መበቆል እኒአዎ እዩ። ክስቶ እኮ ወዲ ዓድዋ እዩ። እሱ እኮ ወዲ ኲሓ እዩ። ኣነ እኮ ከምዚ እየ። ሄኖክ እኮ ብስሩ ካባና ውለድ። ባዕለይ ኣጥቢዐዮ፣ ወደዩ። ትግራዋይቲ ኣደ ሕፍር ዘይብለን። ሕፍር ዘይትብል ትግራዋይቲ ኣደ። ትግራዋይቲ ረሳሕ፣ ትግራዋይቲ ጨናዊት ንዓይ ኣጥቢዓ ኣብያትኒ። እታ ሓርበኛ ኣደይ ከ ናበይ ከይዳ? እታ ጅግና ኣደይ ከ ናበይ ከይዳ? እታ ንዓይ ክትብል ዘይምሱል መሲላ ድዕቤት ኣደይ ናበይ እያ ከይዳ ትግራዋይቲ ንዓይ ክትወልደኒ? ስለዚ እንታይ እዮም ንሓደ ደሓንኩን ዝበለ ሰብ እንተሪኦም ወድና እዩ፣ ጓልና እያ፣ ባዕልና ኣዕቢናያ፣ ባዕልና ኣዕቢናዮ። ትግራዋይ ሓላሚ ኢኻ። በሊሕ ደኣ ካብ መን ድዩ ዝውለድ? ካብ በሊሕ። ጅግና ካብ መን ዝውለድ? ካብ ጅግና እምበር መዓሰ ሸሞንተ ጀዲድ ተኸዲንካ ኮንካ ጅግና ትውለድ? ኣብ ገበላኻ እንዳሸንካሲ ሳሙና መሕጸቢ ደይብልካ ርእስኻስ ኢልካ ሕጂ ኣነ ብዛዕባ ገለ። ስለዚ ኣብዚ ኣተኲርና ኢና ሎሚ ምሸት ኣርእስና ኣብዚ ክንዛዝም ኢና። ጽን ኢልኩም ዝሰማዕኩምና ኣዝየ የመስግነኩም። ኣዝየ ኸኣ የኽብረኩም። ስለምንታይ እየ ደኽብረኩም? ስለምንታይ እየ ደመስግነኩም? ሕጂ ነፍሲ ወከፍ ክንፈልጦ ዘለና ክንመሳገን ኣለና ክንብል ከለና ንዓና ክጥዕመና እዩ። ክንከባበር ኣለና ክብል ከለኹ ንዓና ክጥዕመና ኢና ክንከባበር። ክንተሓላለ ኣለና ክብል ከለኹ ንዓና ክጥዕመና። ኣነ ንሰብ እንተሓልየሉ እዩ ዝሓልየለይ። ኣነ ንኤርትራዊ ሓወይ እንተኽቢረ እዩ ዘኽብረኒ። ኣነ ነፍሲ ወከፍ ሰብ ኣነ ንዓብዱ ነጋሽ እንተዘየኽቢረዮ ኣየኽብረንን፣ እንተዘይሓልየሉ ኣይሓልየለይን። ስለምንታይ ሓልየሉ ሓወይ እዩ፣ ስለምንታይ ሓልየለይ ሓወይ እዩ። ኣብ ነንሕድሕድና ዘሎ ምክብባር፣ ኣብ ነንሕድሕድና ዘሎ ምትሕልላይካ ኩሉ ግዜ እንታይ እዩ? እቲ ሓያል ስነ ኣእምሮኣዊ ኣቃውማ ዝበሃል እዚ እዩ። ልዕሊ እዚ ሓያል ስነ ኣእምሮኣዊ ኣቃውማ ዘለዎ ዕጥቂ ሕብረተሰብ ክሃንጽ እየ ትብል ኢኻ። ሓዉ ከኽብር ኣሎ፣ ሕድሕድ ክንከባበር ኣለና። ካብቲ ናይ ኣውራጃነት ዶ፣ ካብቲ ናይ ካልእ ቀቢላ ሕማም ዶ፣ ኩሉ ውጻእ ኸውን። ውጻእ። ኣብዚ ግዜ እዚ ብፍላይ ካልእ ይድሎ። ደላትካ ግዜ ሻማ ሻማ በላ። ንምንታይ ንትምህርቲ ንምጽናዕ፣ ንምንታይ ንሞያ ንስራሕ። ካብዚ ሓሊፉ ተሪፉ ኣነ ደጋፊ ኢልካ ትእነት እንተሎ፣ ኩሉ እቲ ደጋፊ ንብሎ ሓደ ሓደ ግዜ እንተኸፈትካያስ ባኮ እዩ። ከምኡ ከይመስለኩም። ትኸፍቶ ኣብቲ ውሽጢ እሞ ባኮ። ሸው፣ ረኣዩኒ፣ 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 ተቐማቒምካ ትመጽእ ወይ ተለኻኺኻ ትመጽእ፣ ገለ መለ ኣብቲ ተሓሪ ውሽጢ ተረኣኻ ባዶ። ሕጂ እዝን ወዲ ከምዝን ኩሉ ግዜ ንሕና ክንሪኦ ከለና ሓደ፣ ህዝብና ንቑሕ ክኸውን ኣሎ። ኣንነት ዝበሃል ክህሉ የብሉን። ንስኻ ንእሽቶ እዩ በርክቶኻ ኣብዚ ዘለኻ። እታ ሓንቲ ክትገብራ ዘላትካ ዓባይ ፍቕሪ ጥራይ ኣንግስ። ኣብ ነንሕድሕድና። ንጸላኢና ኳኽ ክመስል ኣሎ። ጸላኢ ጸላኢ። ጸላኢኻ ህዝቢ ኤርትራ የመናዊ ይኮነ፣ ሱዳናዊ ይኮነ፣ ጅቡታዊ ይኮነ። ጸላኢኡ ንህዝቢ ትግራይ፣ ንህዝቢ ኤርትራ ትግራዋይ ጥራይ። እዞም መበቆል ናይ ትግራይ ዘለዎን ትግራይን ኩሉ ግዜ እንታይ እዮም? ኣንጻር ኤርትራ። ካብ በዓል ራእሲ ኣሉላ፣ ራእሲ ዮሃንስ ዝበሃል። እዚኦም ዘመተ ኤርትራ፣ ኣብ መጥፋእቲ ኤርትራ፣ ሰረቕቲ ናይ ኤርትራ፣ ሓሰውቲ ናይ ኤርትራ፣ ቅርሕንቲ ናይ ኤርትራ፣ ጽልኢ ናይ ኤርትራ፣ ለይትን ቀትርን እዚኦም እዮም። ስለዚ ኩሉ ኤርትራዊ ንሰሜን ዘይኮነስ ንደቡብ ጥራይ ታርጌት ክኣስር ዘሎ። ብዛዕባ ነንሕድሕድና ክስቶ እኮ ትግራዋይ ኢሎሞ። መን ኢኻ ስኻ ከምኡ ትብል? ክስቶ እኮ ትግራወይቲ ኢሎሞ። መን ኢኻ ስኻ ከምኡ ትብል? ብዛዕባ ናይ መንነት፣ ወዲ መንነት፣ ነንሕድሕድና ተም ሃገራውያን ንበሃል እንታይ ኣለካ ናይ መንነት? መን እያ ኣፍቂዱልካ? ሰብ ክጋገ ክእል እዩ ብዘረብኡ። ኣነ ክጋገ ክእል እዩ። ኣሕፍረኒ ኣይኮነን። ስለ ዝሰርሕ ዘለኹ እኳ እየ ድጋገ። ኣፉ ዝዓበሰ ደኣ ጋገ ድዩ? ዓሻሲ ትም ተበለስ ለባም መስል ዝብሎ ምስላ ኣሎ። ንዕ ዘይተዛረበ ብኸመይ ኢኻ ክትፈልጦ ዓሻ ድዩ ለባም? ግን ትም ስለ ዝበለ ለባም መስል። ስለዚ ኣብ ዘረባ ኩሉ ግዜ ሰብ ክጋገ ክእል እዩ፣ ተፈጥሮ ባህሪ። ሕጂ ሓንሳእ ተጋጊልካ ግን ንስኻ ሓለፋ ናቱ ሃገራውነት ዘለካ ሓለፋ ናቱ። ገለገሊኹም እኮ ዋላ ሓንቲ ውዳበ ዘይብልኩም፣ ሓንቲ ጥርናፈ ዘይብልኩም እኮ ኢኹም ሕሉፋት ሃገራውያን ክትመስሉ ጎረሮኹም ካብዚ ናብዚ ነቒዑ ዘሎ ክትዛረቡ ትውዕሉ። ኖ። ንስኻ ቅድም መን ኢኻ? ኣርኣያ ኩን። ህላውነት ናትካ ኣረጋግጽ ቅድም። ኣበይ ከም ዘለኻ ዘይተፈለጥካስ፣ ኣበይ ከም ዘለኻ ሰብ በየን ይፈልጠካ? ንሰብ ክተፍልጥ። መን ምዃንካ ዘይተፈለጥካስ፣ ንሰብ ከመይ ጌርካ ኢኻ ከተፋልጦ? ንስኻ ኣብነት ኩን፣ ንስኻ መምህር ኩን። ኣሃዱ ይብለይን ዝብል ወታደር ትረክብ ዲኻ? ትረክብ? ኣሃዱ ይብለይን ኣነ። እሞ በዚ ኣላ ሓንቲ ኣሃዱ ኣብኡ ከይደ ክዋጋእ ኣየፍቅደልካን እዩ እቲ ሓላፊ። ኣሃዱኻ እንዳ ክንደይ? እንዳ ኣሃዱኻ ክትፈልጥ ኣለካ። ስለዚ ውዳቤታትካ ኻ ክትፈልጥ ኣለካ። ውዳቤታት ዘይብሉ ሰብ ወላ ሓንቲ የብለይን፣ ኣነስ ኣብዚ ኣለኹን፣ ኣነ ኣብዚ ኣለኹን እንድሕር ዝብል ኮይኑ፣ እንታይ ደኣ ክትገብር ዘለኻ? ሸው ማለት እዩ። ሸው በሃል እዚ። ሰብ ክርእየካ ኢኻ ትመጽእ፣ ሰብ ክሰምዓካ ኢኻ ትመጽእ። 2% ከፍል እየ፣ ኣነ ከም ዝኸፍል እየ። 2% ደኣ በናፊጥ እኮ ኢኻ ትከፍሎ። ንዓኻ ክጥዕመካ እምበር ንመንግስቲ ኤርትራ ኢሉ ዝኸፍል ኣሎ ድዩ? 2% ግብሪ እኮ እዩ። ግብሪ እዩ። ንስኻ ክትሓትት እንተኾንካ ኢኻ እምበር ክፈል ኢሉ ዝግድደካ የለን። ንስኻ ግን ክትሓትት እንድሕር ደሊኻ ክትሕተት ምዃንካ ስለ ትፈልጥ ተዘይኮይኑ፣ 2% ከፊሉ ኢለ ሰብ ዓቢ ድመስሎ። ዓቢ። 2% ከምዚ እንደ ይኸፍል። 2%፣ እተን ደሞዝካ ካብ 1000 ንላዕሊ ደይሓልፋ እኮ እዩ። እቲ ዝበዝሐ እሱ እዩ። ካብኣ ንላዕሊ ናይ 2% ድኸፍል ሰብ የለን። ዋላ 10,000 ይኹን ደሞዙ፣ 10,000 ደሞዘይ ከም ናተይ ውሰዱ ድብል ኣነ ርእየ ኣይፈልጥን። ኣብ ቅድመይ ኣጋጢሙኒ ኣይፈልጥን። ሕጂ ኩሉ ግዜ ንሕና ውዳቤታትና ክንፈልጥ ኣለና። ህላወ ናትና ኣበይ ከም ዘሎ ክንፈልጥ ኣለና። ሓፋሽ እንቃሕ ወደብ እተዓጠቕ እንድሕር ኮይኑ ንስኻ ከ ውዱብ ዲኻ? ክትውድብ እንድሕር ኮንካ ክትውደብ ኣለካ። ዕጡቕ እንተኾንካ ኢኻ ክትዕጥቕ ዘለካ። ንቑሕ እንተኾንካ ኢኻ ከተንቅሕ ዘለካ እምበር፣ ብኣፈ ጨለ ጥራሕ ኣብ ኩሉ ደየለኻ ስቕ ኢልካ ከምኡ እንድሕር ድምደር ኮይኑ፣ እንታይ እዩ ንስኻ ሕጂ ሃልኪ ማለት እዩ። ወይ ናይ ሸው ጥራሕ ኢኻ ሰብ ክርእየካ፣ ገለ ተቓማቒምካ ትመጽእ፣ ገለ 8 ኪሎ ቀመም ተለኺኻ ትመጽእ፣ ገለ መለ። ሃገር ኣብ ከምኡ ኣይኮነን። ሃገርን ሃገራውነትን ቅድም ፍቕሪ፣ ነንሕድሕድና ኸኣ ምክብባር፣ ነንሕድሕድና ኸኣ ኣብ ሓቀኛ ሰረት ዘሎ ሓያል ውዳቤታት ክህልወና። ከምኡ ገይሮም እዮም ኣጽኒሖምና ኣቦታትና፣ ከምኡ ገይረን ኣዴታትና ኣጽኒሕናና። ስለዚ ኣብ ከምዚ ዝተመርኮሰ ክኸውን ኣለዎ እሞ፣ ሕጂ እውን ኣዝየ የኽብረኩም፣ ኣዝየ የፍቅረኩም። መታን ክተኽብሩኒ ኢለ እየ፣ መታን ክተፍቅሩኒ ኢለ እየ እሞ፣ መወዳእታ ብሃገራዊ መዝሙር እየ ክፋነወኩም። ስለምንታይ ሃገራዊ መዝሙር? ናትና ኣንጉዕ እዩ። ስምዕዎ ግን ካብ መጀመርያ ክሳዕ እዛ ሕጂ ዕለት። ስለዚ ቅድሚ ናብቲ ሃገራዊ መዝሙር ከምቲ ልሙድ ክብርን ሞገስን ነቶም ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ። ኤሪትራ።